ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ ዶክተራት ኣብ ስቱድዮ? መደብና ንጅምር ኣለና። ናይ ሎሚ ዛዕባ ዶክተራት ኣብ ስቱድዮ ንሕማማት ግርፃን ዝምልከት ትሕዝቶ ሒዙ ቀሪቡ ኣሎ። ነዚ ኣርእስቲ እዚ መብርሂ ትህበና ዶክተር ዓልያ እብራሂም መዓልም እያ። ዶክተር ዓልያ ክኢላ ማለት ሓኪም ናይ ስኒ እያ። ሕራይ ዶክተር ዓልያ፣ ዕድሜና ኣኽቢርኪ ብምምጻእኪ ብስም ተኸታተልቲ ከመስግነኪ እፈቱ። ከምቲ ኣቐድም ኣቢለ ዝጠቐስክዎ ናይ ሎሚ ዛዕባ ዶክተራት ኣብ ስቱድዮ ንሕማማት ግርፃን ዝምልከት እዩ ክኸውን። ስለዚ ንመእተዊ ክኾነና ግርፃን ክንብል ከለና ዕማሙ፣ ስርሑ፣ ዝህበና ኣገልግሎት እንታይ እዩ ከተብርህልና እሞ ድሓር ኣብቲ ኣዳልየዮ ዘለኹ ሕቶታት ክንኣቱ ኢና። ናባኺ። የቐንየለይ ስሌማን። ግርፃን ክንብል ከለና ንኣስናን ሓቒፉ ዝርከብ ኣካል ናይ ኣፍና እዩ። ንኣስናን ሓቒፉ ዝርከብ ኣካል ስለ ዝኾነ ኩሉ ግዜ ጥዑይ ኣስናን ኣብ ጥዑይ ግርፃን ተሰኺዖም እዮም ዝርከቡ። ሕማማት ግርፃን ፆታ ኣይፈልን እዩ። ኣብ ዓበይትን ኣብ ንኣሽቱን ኣብ ኩሉ ፆታ ክረአ ይኽእል እዩ። መብዛሕትኡ ሕጂ ዓበይቲ ካብ ልዕሊ 40 ዓመት ስኖም ነቕነቕ ኢሉ ዝረግፍ ቀንዲ እቲ ጠንቂ ሕማም ግርፃን ምዃኑ እዩ ዝፍለጥ። ካልእ ከዓኒ ኣብቲ ቀደም ግዜ ክነነፃፅሮ ከለና ሕማም ግርፃን ኣብዚ ሕጂ ግዜ እንዳወሰኸ እዩ ዝኸይድ ዘሎ። ሓደ ካብቲ ቀንዲ ፀገም ከዓኒ እቲ ምቕያር ኣመጋግባና እዩ። ናይ ቀደም ሰባት እንታይ ይገብሩ ነይሮም? ተሪርን ዝቑርጠምን ዝሕየኽን መግቢ እዮም ዝበልዑ ነይሮም። ብዙሕ ሽኮራዊ ኣይረኽቡን እዮም ነይሮም። ወላ እቲ ሽኮራዊ ዝበሃል ካብቲ ባህርያዊ ፍሩታ ዝርከብ ሽኮር እዩ ነይሩ። ስለዚ ድሓር እንታይ ክገብሩ ነይሮም? በቲ ሱር ናይቲ ኣግራብ ገይሮም ንስኖም የፅርይዎ ነይሮም። መወፅ ገይሮም የፅርይዎ ነይሮም። ሕጂ ኣብቲ ኣመጋግባ ምቕያርና ሰባት ሽኮራዊ ነገራት እንዳፈተዉ ምምፅኦም፣ እንደገና ዝተመስርሐ መግቢ ምብልዖም፣ እዚ ኸ ሓደ ካብቲ ቀንዲ ጠንቂ ናይ ሕማም ግርፃንን ምብኽባኽ ስንን እዩ። ሕጂ ብኸምኡ ስለ ዝኾነ ቀንዲ ኣሰካፊ ናይ ሕብረተሰብ ሕማም እንዳኾነ እዩ ዝመፅእ ዘሎ እዚ ሕማም ግርፃን። ኦኬ። ሕጂ ኣሰኻኽዓ ኣስናን ኣብ ግርፃንና ከመይ ከመይ ዝመስል? ምኽንያቱ ግርፃን ዝተፈላለየ ዓይነት ሕማማት ከጥቅዖ ይኽእል ይኸውን፣ ነድሪ ክህሉ ይኽእል ይኸውን፣ ምስ ሱር ዝተኣሳሰር ክኸውን ይኸውን፣ ዝያዳ እኮ ባዕልኺ ትገልፅዮ። ሕጂ ነዛ ስእሊ እናሰነኺ እቲ ኣሰኻኽዓ ናይ ኣስናን ኣብ ግርፃንና ከመይ እዩ ዝመስል? እወ፣ ብልክዕ። ግርፃን ክርድኣና እንተኾይኑ ኣስናን ከመይ ኢሎም ኣብ ግርፃን ተሰኺዖም ከም ዘለዉ ክበርሃልና ክኽእል ኣለዎ። ስለዚ ግርፃን ነቲ ቀንዲ ስኒ ሓቒፉ ዘሎ ፓርቲ እዩ ኢልና ኣለና። ኣብ ኣርባዕተ ኢና ቀንዲ ንኸፍሎ። እታ ቀዳመይቲ እታ ጅንጃይቫ ንብላ ወይ እታ ስጋዊ ግርፃን ማለት እዩ። ኦኬ። እዚኣ ማለት እወ፣ እዩ። እዚኣ ስጋዊ ግርፃን። እዚኣ ሕጂ ቀንዲ ኣብታ ክሳድ ናይ ስኒ እያ ትርከብ ደላ። እዚኣ ጥብቕ ዝበለት ክትከውን ኣለዋ ማለት እዩ፣ እታ ስጋዊ ግርፃን። ካልኣይቲ ንሪኣ ከዓ እቲ መጣበቂ ግርፃን ወይ ከዓ እቲ ፔሪዶንታል ሊጋመንት ንብሎ። እቲ ሊጋመንት፣ እወ፣ እሱ። ሕጂ እቲ ሊጋመንት እንታይ እዩ ዝገብር? ነቲ ሰመንቱም፣ ሰመንቱም ሕጂ ነቲ ሱር ናይ ስኒ ሸፊኑ ዘሎ ፓርት፣ እወ፣ እቲ ሱር ናይ ስኒ ሸፊኑ ዘሎ ረቂቕ ቀጸላ ወይ ፓርት ሰመንቱም ኢና ንብሎ። ሕጂ ነቲ ሰመንቱም ምስቲ ኣልቪዮላር ቦን ዘጣበቆ እቲ መጣበቂ ግርፃን ወይ እቲ ፔሪዶንታል ሊጋመንት ማለት እዩ። ኣብ መጨረሽታ እንታይ ኣለና? እቲ ኣልቪዮላር ቦን፣ እቲ ዓፅሚ ግርፃን እንብሎ። ካልኦት እውን እቶም ፔሪዶንታል ፋይበርስ ዝበሃሉ ኣለውና። እቲ ኮርቲካል ቦን፣ እቲ እዚታት ሕጂ ምስቲ ዓፅሚ ግርፃን ዝተኣሳሰረ እዩ። ሕጂ እቲ ቀንዲ ኣብ ኣርባዕተ ኢና ንመቕሎም ከምዛ ዝበልናዮ፣ ስጋዊ ግርፃን፣ መጣበቂ ግርፃን፣ ሰመንቱም ኤን ኣልቪዮላር ቦን፣ እቲ ዓፅሚ ግርፃን ማለት እዩ። ሕጂ ኩሉ ግዜ ናይዚኦም ጥዕና ብጣዕሚ እዩ ደገድስ። ሓንቲ ስኒ ጥዕይቲ እንድሕር ኮይና እቲ ግርፃና ክጥዒ ክኽእል ኣለዎ። ኦኬ። ኦኬ። ፅቡቅ። ሕጂ እዚ ካብ ኮነ ንግርፃን ኣብ ሓደጋ ዝውድቆ ወይ እቶም ቀንዲ ጠንቅታት ንግርፃን ከበላሽዎም ዝኽእሉ፣ ምስኡ እውን ሕማም ናይ ግርፃን ተማዕብል ከም ዘለኻ እንታይ ዓይነት ምልክታት ከም ዘለዎ ስፋሕ ኣቢልክ ትገልፂ? እወ፣ ኣነ ሕጂ እንታይ ምበልኩ፣ ቅድሚ ናብ ሕማም ናይ ግርፃን ንኣቱ እታ ጥዒቲ ግርፃን ንብላ እንታይ ከም ትመስል ምፍላጥ የድልየና። ኦኬ። ሕጂ እዚኣ እታ ጥዒቲ ግርፃን ንብላ። ቀዳማይ ክረአ ዘለዎ ሕብሪ ናይቲ ግርፃን። ሕጂ እቲ ሕብሪ ናይቲ ግርፃን ሃሳስ ሮዛ ክኸውን ኣለዎ። ሃሳስ ሮዛ ኣብ ጸለምቲ ሰባት ሜላኒን ፒግመንት ስለ ዘሎ ጽልም ዝበለ ወይ ቡናዊ ሕብሪ ክረአ ክእል እዩ። ሕጂ እዚ እቲ ባህርያዊ ሕብሪ ማለት እዩ። ድሕሪ ሕብሪ ክንሪኣ ዘለና እንታይ እያ? እታ ኮንቱር ናይታ ግርፃን። ሕጂ እታ ጥዒቲ ግርፃን ለማፅ ኣይኮነትን። እታ ጥዒቲ ግርፃን ሕርፍፍ ዝበለት ከምዚ ቅራፍ ኣራንሺ ትመስል ትንኳዕ ትንኳዕ ዘለዋ እያ። ሕጂ እንታይ ኢና ሕብሪ እቲ ናታ መልክዕ ከዓኒ ከምዚ ቅራፍ ኣራንሺ ትንኳዕ ትንኳዕ ዘለዎ እዩ። ጥዒቲ ግርፃን ኣብ ክሳድ ናይ ስኒ ጠቢቓ እትርከብ ግርፃን እያ። ሕጂ እንድሕር ደኣ በታ መዓቀኒ ፖኬት ንብሎ ኣፍቲ፣ በታ ፐሪዶንታል ፕሮብ መዓቀኒትና ኣላ። ሕጂ እታ ጁባ ናይታ ግርፃን፣ ካብ 3 ሚሊሜተር ንታሕቲ ክትከውን ኣለዋ። ስለዚ ቀንዲ ከዓኒ ጥዒቲ ግርፃን ብፍጹም ደይትደሚ እያ፣ መድመይቲ ዘይብላ እያ። ዋላ ስቕስቕ ውዒልና ተሓደርናዮ ጥዑይ እንድሕር ኮይኑ እቲ ግርፃን ዝኾነ መድመይቲ ኣየርእን እዩ። ሕጂ እቲ ጥዑይ ግርፃን እዚ እንድሕር ኮይኑ እቲ ነድሪ ናይ ግርፃን ወይ ከዓ እቲ ሕማማት ናይ ግርፃን፣ ሕጂ ናብ ሕማማት ክንኣቱ ፅቡቕ እዩ። ሕጂ ነድሪ ናይ ግርፃን ክንብል ከለና እንታይ ማለት እዩ? ሓደ እንታይ ኣብቲ ክሳድ ናይ ኣስናን ሓንቲ ላ ስእሊ ስሌማን ንድሕሪት ንምለስ? እወ፣ ንድሕሪት ንምለስ። ኦኬ። ኦኬ፣ እዚኣ። ሕጂ እንታይ ይረኣየና ኣሎ ኣብዚ ስእሊ? ኣብቲ ክሳድ ናይ ግርፃን ቅይሕ ዝበለ እቲ ሕብሪ ሕጂ ካብቲ እዚ ማለት እዩ። እዚ እንታይ ኮይኑ ኣሎ? ቀይሑ ኣሎ፣ ሓቢጡ ኣሎ። ሕጂ እቲ ቀይሕ ሕብሪ ምሕባጥ፣ ብቐሊሉ ምድማይ፣ እዚ ቀንዲ ምልክታት ናይ ነድሪ ናይ ስኒ ወይ ከዓ ጂንጂቫይትስ ንብሎ እዩ። ሕጂ ኣብቲኣ ክንሪኣ ከለና እታ ሓንቲ ስእሊ እንታይ ኣሎ? እዚኣ ሎካላይዝድ እያ። እዚኣ ጂንጂቫይትስ እዚኣ ኣብተን ካልኦት ኣስናን የለን ከምኡ። ሕጂ እንታይ ማለት እዩ? እዚኣ ሕጂ ካብ ዝኾነ ሎካል ፋክተር ወይ ካብዚ ናይ ብራሽ ወይ ናይ መወፅ፣ ዝኾነ ገለ ኣትይዋ ኣሎ፣ እሱ ኣነዲርዋ ኣሎ ማለት እዩ። እሳ እቲኣሲ ከምዚ ሎካላይዝድ ጂንጂቫይትስ እያ ትበሃል። ኣብ ሓንቲ ቦታ። ኣብ ሓንቲ ቦታ እያ ጥራይ ትረአ ዘላ። እዚ ግን ጀነራላይዝድ ጂንጂቫይትስ እዩ እዚ ማለት እዩ። ብሓባር ብምሉእ እተን ኣስናን። ብምሉእ እተን ኣስናን። ፅቡቓት ከለዋ እተን ኣስናን ሲ እቲ ግርፃን ግን እቲ ግርፃን ሓቢጡ ኣሎ። ሕጂ እንታይ ማለት እዩ? እዚ ሲ ዋላ እቲ ሰብ ባዕሉ ከለልዮ ይኽእል እዩ። ኣብ ምስትያት ትሪኡ እቲ ሕብሪ ይቕይሕ ኣሎ፣ ይሓብጥ ኣሎ፣ ብቐሊሉ ከዓ ይደሚ። ዋላ ኣብ ግዜ ምምዋፅ ይኹን ኣብ ብራሽ ምግባር ይኹን ወይ ኖርማሊ ከምዚ ትንክፍ ተቢልካዮ እውን ክደሚ ይኽእል እዩ። ሕጂ እቲ መድመይቲ 100 ካብ 100 ምልክት ሕማም ግርፃን እዩ። ንኽንደይ እዋን ፀንሕ እቲ መድመይቲ? እቲ ንዕኡ እቲ ጠንቂ ክነልግስ ኣለና። ኩሉ ግዜ ብዛዕባ ሕማም ክንዛረብ ከለና እንታይ እዩ ጠንቂ ናይ ሕማም? ሕጂ እቲ ጠንቂ ብዙሕ እኮ ተኾነ እቲ ጠንቂ ናይ ሕማም ግርፃን፣ እቶም ቀንዲ ግን ኣብ ኣፍና ዝርከቡ ባክቴርያ ዘስዕብዎ። ስለዚ እቲ ቀንዲ ጠንቂ ፕላክ ኤንድ ካልኩላስ ንብሎም። ፕላክ፣ ወይ ከዓ ሓንጋ ስኒ ዝበሃል፣ እዚኦም፣ ኣብ ኣፍና ሚልዮናት ባክቴርያ ዝነብሩ ኣለዉ። እዚኦም ኖርማል ፍሎራ እዮም፣ ኣብ ኣፍና ዘለዉ ባክቴርያ እዮም። እዚኣቶም ሕጂ ሰፈሮም ኣብ ኣፍ ስለ ዝኾነ ገሊኦም ሕጂ ኣብቲ ሃርድ ሰርፌስ ወይ ከዓ ኣብቲ ትርር ዝበለ ኣብቲ ገጽ ናይ ስኒን ወይ ኣብቲ ገጽ ናይ ኣርቲፊሻል ተሪር ነገር ዝነብሩ ባክቴርያ ኣለዉ። ሕጂ እቲ ሓንጋ ዝበሃል ቀንዲ በዚኦም ባክቴርያ እዚኦም ዝቆመ እዩ። ንብላዕ ኣይንብላዕ ኩሉ ግዜ ኣብ ኣፍና ስለ ዘለዉ እቶም ባክቴርያ እዚ ሓንጋ ምፍጣር ኩሉ ግዜ ኣብ ኣፍና ኣሎ። እንድሕር ደኣ ደየፅረናዮም ነዚኦም ባክቴርያ ዲስተርብ ዘይገበርናዮም እንታይ ክገብሩ እዮም? ብቐሊሉ ክፋረዩ እዮም። ብቐሊሉ እንድሕር ተፋርዮም እሞ ከዓ እንድሕር ወሲኽናሎም፣ ፎር ኤግዛምፕል ሽኮራዊ መግቢ እንድሕር ወሲድና እንታይ ክገብሩ እዮም? መለግለግ ዝብል ነገር ክፈጥሩ እዮም። ሕጂ እቲ መለግለግ ዝብል ነገር መሊሱ ነቶም ባክቴርያ ክሕዞም እዩ። ስለዚ መጀመርያ ኖርማል ቁርባት ብቐሊሉ ዝለግስ ነይሩ እንድሕር ኮይኑ፣ እዚ እንድሕር ገዲፍናዮ መሊስካ ተረፍ መግቢ እሞ ከዓ ሽኮራዊ ነገር እንድሕር ተወሲኽዎ ነቲ ቁፅሪ ናይቲ ባክቴርያ ስለ ዝበዝሕ ኣብኡ ስለ ዝፋረዩ ቀንዲ ንሕማም ግርፃን የቃልዑና ማለት እዩ። ሕጂ እታ ካልኣይቲ እንታይ እያ? እዚ ዝበልናዮ እቲ መበገሲ እቲ ሓንጋ እንድዩ፣ እቲ ሓንጋ ስኒ ወይ ከዓ እቲ ፕላግ እንድዩ። እቲ ፕላግ ካብ 24 ክሳብ 36 ሰዓት እንድሕር ደየልገስናዮ፣ which means ተዘየፅሪናዮ እንታይ ይኸውን? እንዳተረረ እዩ ዝኸይድ። ምክንያቱ ኦልሬዲ ተረፍ መግቢ ኣሎ፣ ገለ እንዳተረረ ክኸይድ ከሎ እንታይ የስዕብ? ምብዕኻኽ የስዕብ። እዚኣ ሕጂ እታ ሽሙ ስቴጅ እንድያ፣ እታ ኣምስት እያ ደላ እታ ስእሊ ስሌማን። ኦኬ፣ እታ ሓንቲ ማለት እዩ። እዋ። እዚ ሕጂ እዚ ንሪኦ ዘለና ከምቲ ሓንጋ ኣይኮነን። ሓንጋ ሕጂ ብዓይኒ ኣይረአን እዩ፣ ብዓይኒ ኣይረአን እዩ፣ ሶፍት እዩ። ብምንታይ ግን ክንፈልጦ ንኽእል? ብፅፍርና ንስንና ወይ ንግርፃና እንድሕር ሓኺኽና ብሕዮቕ መሰል ኣብ ኢድና ንርከብ። ሕጂ እዚ እንታይ ማለት እዩ? እቲ ሓንጋ ማለት እዩ። ሕጂ ይፈላለ እዩ እቲ ዓቐን ናይቲ ሓንጋ ካብ ሰብ ናብ ሰብ ከከምቲ ፅርየት ናይቲ ሰብ ማለት እዩ። ኣስናኑ። እዚ ሓንጋ እንድሕር ደይለጊሱ ከምዛ ዝበናያ ካብ 24 ክሳብ 36 ሰዓት ዝኾነ ፅርየት እንድሕር ደየካየድና እንታይ ክኸውን እዩ? እንዳተረረ ይኸይድ። ናብ ምንታይ ይቕየር? ናብ ካልኩላስ ወይ ምብዕኻኽ ማለት እዩ። እዚ ሕጂ ኣብዛ ስቴጅ እዚኣ ተበፂሓ ግን ባዕልና ብብራሽ ይኹን ብመወፅ ይኹን ክነፅርዮ ስለ ዘይንኽእል ኣብ ሓኪም ስኒ ክንከይድ ኣለና። ቀንዲ ፀገም ናይ ሕማም ግርፃን እኮ እንታይ ቃንዛ ስለ ዘይብሉ እዩ። እዚ ኩሉ ክምዕብል ከሎ፣ እዚ ኩሉ ዕንወት ከጓንፍ ከሎ እቲ ሰብ ወላ ሓንቲ ቃንዛ ስለ ዘይብሉ ቀልጢፉ ናብ ሕክምና ኣይመፅን እዩ። ሕጂ ምዚኣ ኣብቲ ምልክታቱ ክንዛረብ ዶክተር ዓልያ፣ ንኣብነት ካልእ ሕማማት ዘሎ ሰብ ኣብ ግርፃን ሕማማት ከጋጥሞ ይኽእል እዩ። ሕጂ ንኣብነት ሓደ እዚ ክትገልፅልና ዝፀናሕኪ ሓደ ሙሉእ ጥዕና ዘለዎ ሰብ ግን ኣብ ኣስናኑ ክንክን ምስ ዘይገብር፣ ፅሬት ምስ ዘይገብር እዚ ሕማም ናይ ግርፃን ከም ዝመፅእ ክንዛረብ ፀኒሕና። ካልእ ዓይነት ሕማማት ዘለዎም፣ እቲ ሳዕቤን እኳ ዳሕራይ ክንመጦ እንዲና፣ ስቲል ሕጂ እቲ ምልክታቱ ጥራይ ኢና ዘለና። ካልእ ዓይነት ሕማማት ዘለዎም ሰባት ካብቲ ተራ ድሓን ዝኾነ ሰብ ክገብሮ ዝግብኦ ጥንቃቐ ወይ እቲ ምልክታቱ ይፍለይ ድዩ ወይስ ተመሳሳሊ እዩ? እወ፣ እቲ ኣርእስቲ ከይሰፍሓና ኢልና እቲ ካልእ ሕማማት ኣይኣተናዮን እምበር ቀንዲ እቲ ብካልእ ሕማማት ዝተጠቕዑ ሰባት ንሕማም ግርፃን ዘቃልዖም ብጣዕሚ እዩ ብዙሕ። ሓደ ካብቲ ቀንዲ ፎር ኤግዛምፕል ሕጂ ዋላ ማልኑትሪሽን ቪታሚን ሲ ደፊሸንሲ ዘለዎ ሰብ መድመይቲ ከጋጥሞ ይኽእል እዩ። እዚ ሰብ እዚ ዋላ 1000 ግዜ ስኑ የፅርዮ፣ 1000 ግዜ ፕላግ እዚ ካልኩላስ ኣየሃልዎ፣ ዝኾነ ምልክታት ሎካል ኣየሃልዎ፣ ብሰንኪ እቲ ቪታሚን ሲ ደፊሸንሲ ብሊዲንግ ከጋጥሞ ይኽእል እዩ። ሕማም ሽኮር ዘለዎም ሰባት፣ ስሞከርስ፣ ስሞኪን ንባዕሉ ብጣዕሚ ንሕማም ግርፃን የቃልዓና እዩ። ካልእ ከዓ ብዙሕ ብዙሕ ትሮምቦሳይቶፔኒያ ፑርፑራ ዝበሃል ከምዚ ኣብቲ ዋህዮታት ናይ ደም ዘሎ ሕማማት፣ ሊኪብያ። ሕጂ ሕማም ግርፃን ብካልእ ብሓፈሻዊ ጥዕናና ይፅሎ እዩ። ካልእ እንድሕር ደኣ ውሽጣዊ ሕማማት ኣለና ንሕማም ግርፃን ተቓላዕና ክንከውን ንኽእል ኢና። ከምኡ እውን ዋላ እቲ መድሃኒታት እውን፣ ገሊኦም ድራጋት እውን ኣብ ጂንጃይቫ ኢፌክት ኣለዎም። ዋላ ሆርሞናል ኢፌክት እውን ኣሎ። ኣብ ፒበርቲ ዝረአ ጂንጂቫይትስ ኣሎ። ፎር ኤግዛምፕል ኣብ ፒበርቲ ዝረአ ፒበርታል ጂንጂቫይትስ ትበሃል ኣሎ። ኣብ ግዜ ፕሪግናንሲ ከዓኒ ብቐሊሉ ይጥቃዕ። ሕጂ ኣብ ግዜ ጥንሲ ምስ ዝያዳ ሓኪም ስለ እቲ ሜዲካል ቃላት ኢኹም፣ ናይ ሕክምና ቃላት ኢኹም ትጥቀሙ እሞ ኣብ ነፍሰ ጾራት ይረኣይ? ኣብ ነፍሰ ጾራት ይረአ እዩ። ሕጂ እዚ ምስቲ ናይቲ ሆርሞን ምቅይያር እዩ። ኦኬ። ከምዛ ዝበናያ ኣብ ግዜ ጉብዝና ከዓ ኣብ ፒበርቲ ማለት እዩ፣ ኣብኡ ከዓ ክረአ ክእል እዩ ምስቲ ሆርሞናል ቼንጅ። ካልእ ከዓ ምስቲ ካልእ ሓፈሻዊ ሕማማት፣ ውሽጣዊ ሕማማት ከምታ ዝበናዮ ሕማም ሽኮር፣ ሕማም ሊኪምያ፣ እስቲ ፃዕዳ ዋህዮታት ደም ዘጋጥም ሕማማት፣ ማልኑትሪሽን ኤንድ ኣዘርስ፣ እዚ ኩሉ ነቲ ግርፃን ከጥቅዖ ይኽእል እንድዩ። ግን ቀንዲ ቀንዲ ሕጂ ወላ ኣብቲ ኩሉ ግዜ ንሪኦ ኣብ ሕክምና እንታይ ፀገም ኣሎ፣ እቲ ቀንዲ እቲ ሎካል ፋክተር ቅድም ክንርኢ ስለ ዘለና እዩ። ኣነ ናይ ሎም መዓልቲ እዚ ኣርእስቲ እዚኣ ዝመረፅናዮ ማለት እዩ። ኣብ ጥዑያት ሰባት ኖርማል ከመይ ገይሩ ሕማም ግርፃን ምዕብል ማለት እዩ። ፅቡቅ። ሓራይ ዶክተር ዓልያ፣ ክሳዕ ሕጂ ሂብክና ኣብ ዘለኺ መብርሂ ቁሩብ ክነዕርፈኪ ኢና። ፅንሕ ኢልና ክንምለስ ኢና። ዝኸበርኩም ተኸታተልቲ ዶክተራት ኣብ ስቱድዮ፣ ከምዚ ትከታተልዎ ዘለኹም ዛዕባና ንሕማማት ግርጻን ዝምልከት እዩ። ዕድምቲ ጋሻና ዶክተር ዓልያ እብራሂም መዓልም እያ። ሓኪም ስኒ ኮይና፣ ሕቶታት ምስ ዘለወኩም እውን ቀጥታ ብቴሌፎን ክትረኽብዋ ትኽእሉ ኢኹም። ቁጽርታት ቴሌፎንና 12 24 54 ከምኡ እውን 12 24 74 እዩ። መሰጋገሪ ጌርና ክንምለሰኩም ኢና። ምሳና ጽንሑ። ክሳብ ትዳሎ ክንቅጽል ኢና። ድሓን ኣብታ ትቕጽል ከነዕርፋ ኢና ንዶክተር ዓልያ። ሓራይ ዶክተር፣ ከምዚ ክንጠቕሶ ዝጸናሕና እቲ ምልክታቱ ኣብተን ኣርእስታት ኣዳሊኸየን ዘለኺ፣ እቲ ምልክታት ናቱ፣ እቲ ጠንቅታት ናይ ረኽሲ ወይ ከዓ ናይ ሕማም ርኢና ኣለና። ዓይነታት ኣለዎ ድዩ? ይፈላለ ድዩ? እንታይ እንታይ ዓይነት እዩ ዘሎ? እወ፣ ሕጂ ከመይ እዩ እቲ ዓይነታት ናቱ ከከምቲ ብርታዐ ናይቲ ሕማምን ከከምቲ ዑምቀት ናይቲ ሕማምን። ሕጂ ንሕና ንዛረብ ዘለና ብዛዕባ ኖርማል ኣብ ብባክቴርያ ዝመጽእ ሕማማት ግርጻን ኣብ ኖርማል ሰባት ማለት እዩ። ሕጂ ከከምቲ ዑምቀት ወይ ብርታዐን ናይቲ ሕማም ማለት እዩ። ከከምቲ ዕንወት ኣብቲ ግርጻን ዘጋጠመ ማለት እዩ። ሕጂ እቲ ቀዳማይ እንርእዮ እንታይ እዩ? ጂንጂቫይትስ ማለት እዩ። እቲ ነድሪ ግርጻን። ሕጂ ኣብዛ ነድሪ ግርጻን እንታይ እያ ቀንዲ ትርአ? እታ ግርጻን ትሓብጥ፣ ትቕይሕ፣ ብቐሊሉ ከዓ ትደሚ። ሕጂ ኣብዚኣ ዋላ በታ ፐሪዶንታል ፕሮብ መዓቀኒት ክንዕቅን ከለና ሓንሳብ ሓንሳብ ፎልስ ፖኬት ክንዕቅን ንኽእል ኢና። እቲ ዑምቀት ናይቲ ጁባ ሲ ልዕሊ 3 ክኸውን ይኽእል እዩ። ግን ስቲል እቲ ሊጋመንት ታይት ኣሎ፣ ዲስትራክሽን ኣየጋጠመን። እቲ ሕማም ከዓ ኣብ መጀመሪኡ እዩ ዘሎ ማለት እዩ። ሕጂ ኣብዛ ግዜ እዚኣ ምኽርን ኦራል ሃይጅንን ብጣዕሚ እዩ ዘድሊ። ኣብዛ ቀዳመይቲ ማለት እዩ። ድሓር እንዳበርትዐ ክኸይድ ከሎ ከምታ ዝበናያ ነቲ ሓንጋ ወይ ነቲ ፕላክ እንድሕር ደየልገስናዮ ናብ ምንታይ ይቕየር? ናብ ምብሕኻኽ ወይ ፀፀር ስኒ ይቕየር። ሕጂ ወላ ንሕና ባዕልና ክነልግሶን ኮንትሮል ክንገብሮን እንዳኸበደ እዩ ዝኸይድ ማለት እዩ። ሕጂ ናብታ ምብሕኻኽ ክኸይድ ከሎ ሞር ቲሹ ዲስትራክሽን ከጋጥም እዩ። እቲ መጣበቂ ግርፃን ንብሎ ወይ እቲ ሊጋመንት ኣብኡ እንድሕር በፂሑ እንታይ ክኸውን እዩ ማለት እዩ? እታ ስኒ፣ እታ ግርፃን ፍንትት ክትብል እያ። ኣብታ ሽሙ ገሊፀ ኣለኹ። እያ። ኣራይ። እታ ካብቲ ኣዳሊኸየን ዘለኻ ስእልታት? እዋ። እዋ። ኣብዚኣ? ኣብዚኣ። ኦኬ። ሕጂ ኣብታ ቁፅሪ 1 ክንርኢ ከለና፣ ጥዒቲ ግርፃን እያ እሳ። ሕጂ እቲ ዓቐን ናይቲ ጁባ ናይቲ ግርፃን፣ ሕጂ ኩሉ ግዜ እቲ ጁባ ናይቲ ግርፃን ኣብ መንጎ ስንን ኣብ መንጎ እቲ ግርፃንን፣ ኣብ መንጎ ክልተ ስኒ ዝርከብ እዩ እቲ ጁባ ማለት እዩ። ሕጂ ኣብ ጥዑይ ኩሉ ግዜ ትሕቲ 3 ሚሊሜትር ክዕቀን ኣለዎ እቲ ዕምቀት ናይቲ ጁባ ማለት እዩ። ኣብታ ካልኣይቲ ስእሊ ክንሪኣ ከለና ጂንጂቫይትስ ትብል ዘላ ወይ ከዓ እታ ነድሪ ናይ ግርፃን ማለት እዩ። እንተኮይና ኣላ እታ ግርፃን ሕብጥ ኢላ ኣላ። ስቲል ግን እታ ሊጋመንት ሒዛ እያ ደላ። ኦኬ። እታ ግርፃን ጥራይ ሓቢጣ ደላ። ኣብታ ሳልሰይቲ ክንሪኣ ከለና ኤርሊ ፐሪዶንታይትስ ትብል ኣላ። እንታይ ማለት እዩ? ሕጂ ካብ ጅንጃይቫ ሓሊፉ ናብቲ ውሽጢ ዘሎ፣ ናብቲ መጣበቕን ናብቲ ዓፅሚ ስንን ይኸይድ ኣሎ እቲ ሕማም ማለት እዩ። ሕጂ ኣብታ ቁፅሪ 3 እንታይ ኮይና ኣላ? እታ ግርፃን ተፈንቲታ ኣላ ካብታ ስኒ። እታ ዕምቀት ናይታ ጁባ ከዓኒ እንዳዓመቆት ትኸይድ ኣላ። ናብቲ ሊጋመንት በፂሓ ኣላ። ሕጂ እዚኣ ሜይቢ ክሳብ ልዕሊ 3 ግን ክሳብ 5 ሚሊሜትር ክትዕቀን ትኽእል እያ። ኣብታ ሞደሬት ፐሪዶንታይትስ ትብል ዘላ እንድሕር ርኢና ግን ቁፅሪ 4 ማለት። ቁፅሪ 4 እንድሕር ርኢና እንታይ ትኸውን ኣላ? መሊሳ ዓሚቑ ኣላ ታሕቲ፣ ናብቲ ዓፅሚ ገፃ በፂሓ ኣላ፣ ትጅምር ኣላ። ናብቲ ሊጋመንት በፂሓስ ናብቲ ዓፅሚ። ኣብታ ቁፅሪ 5 ናይ መወዳእታ ክንርኢ ከለና ግን እቲ ግርፃን ኦልሬዲ ተፈንቲቱ፣ እቲ ሊጋመንት ወላ ሓሊፍዎ እቲ ሕማምስ ናብቲ ዓፅሚ ግርፃን በፂሑ ኣሎ። ስለዚ እንታይ ኮይኑ ኣሎ? እቲ ኣስናን እንዳተሰቕሰቐ ይኸይድ ኣሎ። እቲ ግርፃን ንላዕሊ ገፁ እንዳተሰብሰበ፣ ኣስናን እንዳተሰቕሰቐ፣ እንዳተባሕቆቐ ይኸይድ ስለ ዘሎ፣ እቲ ሱር ናይቲ ስኒ ኤክስፖዝ እንዳኾነ ወይ ከዓ እንዳተረኣየ ይኸይድ ኣሎ። ኦኬ፣ ፅቡቅ። ሓራይ ዶክተር ዓልያ፣ ቴሌፎን ኣለና መስለኒ። ሄሎ? ሄሎ፣ ሄሎ። ሄሎ? ሄሎ፣ ስሌማን፣ ሄሎ። ኦኬ። የብልናን ቴሌፎን። ሄሎ፣ ስሌማን። እዚ ደረጃታት እዚ ሕጂ ዶክተር ዓልያ ዘን ክትጠቕስዮ ሄሎ። ዝጸናሕኪ ካብ 1 ክሳብ 5 ዘሎ፣ ኣብቲ ክንሪኦ እንከለና በቲ ስእሊ እውን ዝተፈላለየ እዩ። ክሳዕ እቲ መወዳእታ ትሪኦ ከለኻ ዝባዕከኸ ስኒ፣ ፋሕፋሕ ዝበለ ስናን፣ እቲ ግርፃን እውን ከምዚ ክትጠቕስዮ ዝጸናሕኪ ይረኣየካ። ሙሉእ ነድሪ ከም ዘለዎ፣ እቲ ስእሊ ይረኣይ። ግዜ ክንደይ ትወስድ ሕጂ እዚ ደረጃታት ዝሕለፍ? ከምዚ ዝበልክዮ ሓንቲ ምልክት ዘላታ መድመይቲ ጥራይ። ሕጂ እዚ ክንደይ ግዜ ይወስድ? ሓደ ካልኣይ ኣብቲ መድመይቲ ከምቲ ክትጠቕስዮ ዝጸናሕኪ ንክንደይ እዋን ጸንሕ እቲ መድመይቲ? ኣብ መዓልቲ ክንደይ ግዜ ይደሚ እቲ ሰብ? ክምውፆ እንከሎ ወይ ክተናኽፎ እንከሎ ጥራይ ድዩ እቲ መድመይቲ ዘጋጥም? ብዓቐን ከ እቲ ክወፅእ ዝኽእል ደም ክንዲ ምንታይ ክኸውን ይኽእል? ሕማም ናይ ግርፃን እዩ እዚ እንተ ደኣ ክንብል ኮይንና ማለት እዩ። ኣብዛ ሓቢለልክ ኣለኹ እቶም ሕቶታት ማለት እዩ። እዋ፣ ላ፣ ላ። ሕጂ እንታይ እዩ ኣብቲ መጀመርያ ክንሪኦ ከለና፣ ኣብታ መጀመርያ ምልክት ናይ ምድማይ ኣብ ግዜ ምምዋፅ ጥራይ ወይ ኣብ ግዜ ምስቕሳቕ ጥራይ እያ ትረአ ኣብታ መጀመርያ። ዳሕራይ ግን ኦልሬዲ ሓቢጡ ቀይሑ ደሎ እንታይ ይኸውን? ኣብዚኣ ምስ ዝምወፅ ወይ ኣብ ግዜ ብራሽ መሊሱ መድመይቲ ስለ ዝደሚ ሰባት እንታይ ክገብሩ ጅምሩ? ምብራሽ ከቋርፅዎ ጅምሩ። መሊሱ ንመድመይቲ የጥቅዓና ስለ ዘሎ ኢሎም እቲ ምፅራይ ወይ ከዓ እቲ ብብራሽ ጌርካ ምፅራይ እንዳገደፍዎ ይኸዱ። ካብ ኩሉ ኣብዚኣ ክላበዋ ዝደሊ እንድሕር መድመይቲ ርኢና ዝያዳ ደኣ ክንምውፆን ክነፅርዮን ኣለና ኣስናና እምበር ፅርየት ኣስናን ክነቋርፅ የብልናን። ኦኬ። ሕጂ እቲ ወላ ሓንቲ እቲ ስቲሙላይ ምስ ከደ ወይ እቲ ቀንዲ ብራሽ ኣብ ብራሽ እንድሕር ኮይኑ ብራሽ ምስ ኣቋረፅና ጠጠው ክብል እዩ እቲ ደም። ምክንያቱ ኦልሬዲ ወይ እዚ ሕጂ ከመይ እዩ ካልእ ሕማማት እንድሕር ደይኮነ። ፎር ኤግዛምፕል እዚኦም ኣስፕሪን ድወስዱ ብሰንኪ ናይቲ ኣስፕሪን መድመይቲ ከጋጥም ይኽእል እዩ። ነዚኦም ሰባት እዚኦም ንውሕ ድበለ ክኸውን ይኽእል እዩ። እቲ ኣንቲኮኣጉላንት ንብሎም ማለት እዩ። ነቲ ደም መቕጠኒ ኢሎም ድወስድዎ። እንተዘይኮይኑ መብዛሕትኡ ግዜ እዚ ዓይነት መድመይቲ እቲ ወይ ንብርሽ ኣለና ወይ እንተኪፍናዮ እሱ ምስ ከደ ክገድፈና ይኽእል እዩ። ሕራይ እሞ ዶክተር፣ ቴሌፎን ኣለና። ሄሎ፣ መርሓባ። መርሓባ ስሌማን፣ ደሓን ዶ ውዒልኩም? ሰላም፣ ከመይ ትውዕል? ዓብደልዓዚዝ እየ ካብ ከረን። ኣረ ዓብደልዓዚዝ፣ መርሓባ። ኣብዚ ግርፃነይቲ ቀጻሊ ደሚ ደሚ። እዋ። ሕጂ ከምዚ ክትብሎ ዝጸንሐ ዶክተር ኣብቲ ኣስናነ ካብ ታሕቲ ከምዚ ለቅስ ዝበለ ኣለዎ። ሕጂ እቲ ደም ቀጻሊ ምምጻእሲ እዋ። ካብ ምንታይ እዩ ወይ እንታይ ተግበርኩ ትሕሸኒ ቁሩብ መብርሂ ክትበኒ ደልየ ነበር። እንታይ ኣለዎ ኢኻ ኢልካ? ዝዕከኽ ኣለዎ። ከምዚ ምሻለካ እዋ፣ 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 ተሪር ነገር እዋ። ተሪር ነገር ከምኡ ኣለዎ። ኣለዎ። ሕጂ ቀጻሊ ከዓ ደም ይደሚ። ሕጂ መብርሂ ክትበኒ ቁሩብ ደልየ ሓበሬታ። ሕቶ ኣለክ ድዩ? ተብረሉ። ንጽርቲ ሓራይ፣ እያ። ተብረሃልካ እያ፣ ንጽርቲ እያ እታ ሕቶ። ሓራይ። ካልኣይ ቴሌፎን ኣለና ድዩ? ሓራይ፣ የብልናን ካልኣይ መስመር ቴሌፎን። ሓራይ። ሓራይ። ከምታ ዝበናያ መድመይቲ 100 ካብ 100 ምልክት ናይ ሕማም ናይ ግርፃን እያ። እዚ ሰብ እዚ ከዓኒ ምጉዕኻኽ ኣለዎ ስነይ ይብል ኣሎ። ስለዚ፣ ናብ ተሪር ወይ ከዓ ናብ ምጉዕኻኽ ናብ ፀፀር ስኒ ሓሊፉ ስለ ዘሎ ናብ ሕክምና ክመፅእ ኣለዎ። ሕክምና መፂኡ ክሕፀብ ኣለዎ። ስኬሪን ዝበሃል ኣሎ። ነቲ ቀንዲ ፋክተር ኮይኑ ዘሎ ነቲ ባዕኻኽ ዘሎ ክሰደሉ። ምክንያቱ ኣብዛ ግዜ እዚኣ ባዕሉ ክፀርየሉ ስለ ዘይክእል ሕክምና መፂኡ ክሕፀብ ኣለዎ። እቲ መድመይቲ ግን 100 ካብ 100 ምልክት ሕማም ግርፃን እዩ። ስለዚ እዚ፣ ቀልጢፉ ክመፅእ ኣለዎ ሕክምና። ሕክምና ክመፅእ ኣለዎ። አዎ፣ ክሕፀብ ኣለዎ። ሓራይ፣ ኣብ እዘን ስእልታት እዘን ሓሙሽተ እየን ከምዚ ክትገልፅየን ዝፀናሕኪ እቲ ደረጃታት ናቱ፣ ሓደ ጥዑይ ስንስ ከመይ ኢሉ ናብ ዕንወት ይበፅሕ ኣሎ የርእየካ። ግን ሕጂ እንታይ ኣሎ ምስለኪ ዶክተር? ብራሽ ምግባር ቀጻሊ፣ ንኣብነት ኣብ ኣጠቓቕሙ ቀጻሊ እኳ ንዛረበሉ እንተኾንና ምድጋሙ ሕማቕ ኣይኮነን። ፍርቆም ንጎ ምስ ተስኡ ቅድሚ ምግቢ ምብልዖም እዮም ብራሽ ዝገብሩ። በቃ ዳሕራይ ኣይግበርን፣ ንፅባሒቱ 24 ሰዓት ሓደ። ካልኣይ እውን እቲ ብራሽ ቀጻሊ ምግባር ተለሚድካዮ ጸገም እዩ ዝብል እውን ኣሎ እሞ እዚአን ክተብርየን ኢኺ፣ ግን ቴሌፎን ስለ ዘላና እታ ሕቶ ናተይ ጸኒሕካ ክትምለስ እያ። ሄሎ፣ መርሓባ። ሄሎ። ሰላም። ዶክተራት ኣብ ስቱድዮ። እዋ። ክስታይ ሓንቲ ሕቶ ክሓተት ዘለኹ፣ እቲ ነድሪ ልክዕ እቲ ናይ ግርፃን ከም ዘለዎ ኮይኑ ደም ቀጻል ይደሚ። ሕጂ ምስ ምትንኻፍ እዩ ዝመፅእ፣ ዋላ ምስ ብራሽ ወይ ምስ ዝኾነ ኮታ ዝኾነ ምስ ተንከሰካ። ሕጂ ሕክምና ኬድካ ግን ከም ዝኾነ መድሃኒት ገለስ ኣይህቡኻን እዮም ናቱ። ጥራይ ፅሬት ተኸናኸን ገለ እዮም ዝብሉኻ፣ እሱ ጥራይ ኢና ከዓ ንገብር። ካልእ ቆልዑት ብህፃናቶም ምስ ተወለዱ ዋላ ኮት ስኒ መሰረታዊት ናይ መጀመርያ ስኒ ሲ ቀጻሊ ከም ብጫ ዓይነት ምልክት ዘለዎ ይወፅእ። ሕጂ እዚ ኸ ካብ ምንታይ ክኸውን ይኽእል? እቶም ሕጂ ኣብቲ ዝጠብዎ ድዩ ወይ ኣብ ካልእ ድዩ? ኣብ ምንታይ እዩ ዘሎ እቲ ጠንቅስ ክፈልጥ ደልየ። ኣራሽ ንፅርቲ እያ ትሓቶ። ኣራይ ካልኣይ ቴሌፎን ኣለና ድዩ? ሃሎ የብልና። ሕራይ ንምልሰሉ። ነድሪ ናይ ግርፃን ምስ ምትንኻፍ እዩ ዝመፅእ። ኣብ ሕክምና ትኸይድ ግን ፅሬት ሓዞ ጥራይ እዮም ዝብሉኻ። ኣብ ቆልዑ ድማኒ ህፃናቶም እንከሎ ከምዚ ብጫ ዓይነት ምልክት ዘለዎ ኣሎ እሞ እዚ ምስ ነድሪ ናይ ግርፃን ድዩ ዝረኣይ? እያ ትሓቶ። እወ፣ ከምቲ ኣቐዲመ ዝጠቐስክዎ፣ ሕማም ግርፃን፣ ኣይፈልን እዩ። ኣብ ዓበይቲ ይርአ፣ ኣብ ቆልዑት ይርአ። ባክቴርያ ኦልሬዲ ኣብ ኣፍና ስለ ዝነብሩ መንበሪኦም እዩ እቲ ኣፍና፣ ሚልዮናት ባክቴርያ። ሕጂ ከምታ ዝበናያ እታ ፕላግ ከዓኒ ባዕሎም ኣብታ ሃርድ ሰርፌስ እዮም ዝፈጥርዎ። መግቢ በሊዕና ኣይበሊዕና ባዕሎም ስለ ዝፈጥርዎ፣ ንሕና ነቲ ፈጢሮሞ ዘለዉ ቀጸላ፣ ነቲ ብሒቕ መሰል ረቂቕ ነገር፣ ልስሉስ ነገር ኩሉ ግዜ ክነልግሶ ኣለና። እንድሕር ኣልጊስናዮ ናብ ሕማም ግርፃን ኣይ ንበፅሕን ኢና። ምክንያቱ እቶም ባክቴርያ መሊሶም መግቢ ምስ ረኸቡ እንታይ ክገብሩ እዮም? ቶክሲን ክሰዱ እዮም። ቶክሲን እንድሕር ሰዲዶም ነቲ ግርፃን ብሰንኪ እቲ ናይ ባክቴርያ ቶክሲን ምስዳድ እዩ ዝንድር። እዋ። ገሊኦም ባክቴርያ ከዓኒ ኣሲድ ዝሰዱ ኣለዉ። እቲ ኣሲድ ሕጂ ነቲ ኢናሚል ዲዞልቭ ገይሩ ናብ ምብኽባኽ ስኒ ይኸይድ ማለት እዩ። እቲ ቶክሲን ከዓኒ እንታይ ይገብር? ነቲ ግርፃን የነድሮ። ስለዚ እቲ ብጭው ዝበለ እቶም ህፃናት ብፅሬት ስለ ዘይሕዝዎ ዘለዉ ስኖም፣ ኣብዚኣ ሕጂ ኣብዚ ናይ ትምህርቲ፣ እዚ ናይ ቆልዑት ናይ ትምህርቲ ኣብዚ ሕጂ ክንምረቕ ከለና ናተይ ኣጋጣሚ እሳ ነይራ እታ ሪሰርች ዝገበርናያ። ዳርጋ በቃ ኩላቶም ሕማም ግርፃን ኣለዎም እቶም ቆልዑት። ኣብዚኦም ናይ ሃይ ስኩል ከድና ሕጂ እንታይ የርእየካ እዚ? ክንሓቶም ከለና ኣብ ፅሬት ኖ፣ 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 ስንና ኣብ ሳልስቲ ኢና ብራሽ ንገብር። ብራሽ እንድሕር ጌርካ ስንኻ የጭንዎ እዩ። ሕጂ እዚ ብጣዕሚ ጉጉይ ኣረዳድኣ እዩ። ኩሉ ግዜ ኣስናና ብፅሬት ክትሓዝ ክኽእል ኣለዎ። ፅቡቅ። መሊስኪ ኣለኻ ትሕተይ እሞ። ኣብኣ ከለኹ ኣብኣ ከለኹ መሊስኪ ኣለኻ። ቴሌፎን ኣለና። ሄሎ፣ መርሓባ። ሄሎ። መርሓባ። ዶክተር ስቱዲዮ? እዋ። እዋ፣ ኣነ እንደይ ሽግር ቁሩብ ኣለሃኒ። ኣብዚ ብራሽ፣ ዓብ ብራሽ ክጥቀም ኣይክእልን እየ። ገዛነይቲ ክሕፀብ ከለኹ ደም እንዳወፀ እንዳሓበጠ ረኽቲ ገብረለይ። ናይ ቆልዑት እየ ዝጥቀም። ሕድስ ናይ ምንታይ ክኸውን ይኽእል? እቲ ናይ ገዛን ከምኡ ደም ዝደምስል ቃንዛ ካብ ምንታይ ክኸውን ይኸውን? ሕጂ ስኸኒ ዓበይቲ ኮንኩን ትጥቀሚ፣ ናይ ቆልዑ ብራሽ ክትጥቀሚ ዘለኻ። እዋ፣ እዋ፣ ስለዚ ናይ ዓበይቲ ክጥቀም ቀጻሊ ኸዓ ኣይክእልን። መድመይቲ ኣለኪ? እዋ ኣለኒ እንድሕር፣ እዋ፣ ናይ ቆልዑት ክላ እንዳተጠቀምኩ ትንክፍ ተቢለ ገዛኒ ቃንዛ ኣለኒ። ትሓተኪ እያ ዶክተር? ኣብዚኣ ሕቶ ኣላትኒ። ናብ ሓኪም ስኒ ቀሪብ ክትፈልጢ ዶ? ኣይቀረብኩን ክሓቲ። ኦኬ፣ ሓደ። ኣረሽ። ሕጂ ጽቡቕ እዩ። እቲ ቶታሊ ብራሽ ዘይምቁራጻ ጽቡቕ እዩ። ወላ እውን እኮ እቲ ንጥቀመሉ ብራሽ ሶፍት ተኾነ ዝበለጸ እዩ። ሶፍት ብሪስትል ዘለዎ ግድን ኣይኮነን ናይ ቆልዑት ክንጥቀም። ሶፍት ብሪስትል ዘለዎ ብራሽ ሕጂ ብኸመይ ንፈልጦ? ኣብ ኢድና ከምዚ ተጌርናዮ ዝኾነ ምልክት ኣየርእን እዩ። ሕጂ ዋላ ነቲ ግርፃን እውን ኣይሃስዮን እዩ። ሕጂ፣ ሶፍት ብሪስትል ዘለዎ ብራሽ ክትጥቀም ኣለዋ። ግን ስቲል ቀጻሊ እዩ ዘሎ እቲ መድመይቲ ትብል ኣላ። ስለዚ ናብ ሓኪም ክትቀርብ ኣለዋ። እንታይ እዩ እቲ ጠንቂ ናይቲ መድመይቲ ናይ ግርፃን ክፍለጥ ክኽእል ኣለዎ። ሓደ ከዓ ሓቲቱ ነይሩ፣ ዓንተወይ ዋላ ሓንቲ ኣይህቡን እዮም፣ ከድና ግርፃነይ ገለ ኢሉ። ኣድላይ ተኮይኑ ኣንቲ ማይክሮቢያል ይወሃቡ እዮም። ኣንቲባዮቲክ ክወስዱ እዮም ማለት እዩ። እዞም ነድሪ ናይ ግርፃን ዘለዎም ኣንቲባዮቲክ ክወስዱ፣ ይሕፀቡ። ስለዚ፣ ሕክምና ናይ ስኒ ኣብ ሓኪም ስኒ ክቐርቡ ኣለዎም። እታ ቀንዲ፣ እሳ እያ። ሕራይ፣ እታ ማለትሲ ካብ ተመክሮኦም ዶ ኾኑ ከምኡ ዝብሉ እቲ ብራሽ ምጥቃም ልምዲ ገብር እሞ ድሓር ኣፍካ፣ ሽታ ገብር እዩ ገለ ብምባል ሓደ ይገብርን መዓስ ከ እዩ ክገብር ዘለዎ እቲ ሰብ? ከምዚ ሕጂ ከም ዝበልክዮ ኣብ ኣብያተ ትምህርቲ ዑደት ኣብ ዘካየድ ኩሉ እዋን፣ ኣብ ሳልስቲ ከም ዝገብሩ ገለ ሕብሩ ካብቲ ትገብርዎ መፅናዕቲ ማለት እዩ። ስለዚ፣ እዚኣ ኸ እታ ቀንዲ ክትዓቢ ዘለዋ ንቕሓት እያ። ናይ ብሓቂ። መዓስ ኢኻ ትገብር ዘለካ? ንጎ ምስ ተሳእካ ድዩ? ምስ ተመገብካ ድዩ? ቀትሪ ድዩ ኻ ትገብር? ምስ ቅድሚ ምድቃስካ ድዩ? ድሕሪ ድራር? እዚአን እንተተብርየን ፅቡቅ ነይሩ። ሕራይ። ሕጂ እንታይ እዩ? ከምታ ዝበልክዋ፣ ኣመጋግባና ብጣዕሚ እዩ ሕማቕ። እቶም ናይ ቀደም ሰባት ዝቁርጠምን ዝሕየኽን ወይ ከዓኒ ዋላ እቲ ቬጀቴብልስ እቲ ኣሕምልቲ ዝጥቀምዎ ዝበልዕዎ ዝነበሩ ጥዑይ ገይሩ ዘይበሰለ ምሕያኽ ዘድልዮ። ሕጂ እዚ ነቲ መጣበቂ ነቲ መሊሱ እዩ ደትርሮ ማለት እዩ። እንደገና ባክቴርያ ኣይፈርዩን እዮም። ኣብዚ ሕጂ ግዜ ግን እቲ ሰብ ኣመጋግብኡ ናብ ሽኮራዊ ገጹ እዩ። መብዛሕትኡ ካርቦሃይድሬት ይጥቀም። ሕጂ ስለዚ እቲ ሽኮራዊ ብቐጻሊ ምብላዕ ነቶም ባክቴርያ ከምታ ዝበናዮም እቲ ሓንጋ ደሎ እንድሕር ደኣ ሽኮራዊ ነገር ረኺቡ መለግለግ ዝብል ነገር ስለ ዝገብር ነቶም ባክቴርያ ብቐሊሉ ክፋረዩን ኣብኡ ክተሓሓዙን መሊሶም ክነብሩን ምቹእ ቦታ ስለ ዝፈጥረሎም ዲስተርብ ክንገብሮም ወይ ከዓኒ ክንርብሾም ኣለና ክንብል ከለና ኩሉ ግዜ ክነፅርዮም ክንኽእል ኣለና። እንተተኻኢሉ ደኣ ማ ምስ በላዕካ እምበር ስንኻ ተፅርዮ። እቲ ዝበለፀ ከዓኒ ብፍላይ ቅድሚ ምድቃስ ድሕሪ ድራር ናይ ሙሉእ መዓልቲ ነልግሶም። ንግሆ ከማነይ ድሕሪ ቁርሲ ኩሉ ግዜ እንታይ እዩ እንዳንገብር ዘለና ባይታ ክንህቦም የብልናን ነቶም ባክቴርያ መሊሶም ሲ መግቢ ክንህቦም የብልናን ማለት እዩ። እቲ ተረፍ መረፍ ክነፅርዮ ኣለና። ፅቡቅ። ቴሌፎን ኣለና። ሄሎ መርሓባ። ሄሎ። ኣቤት። ስሌማን ከመይ ውዒሎም? ሰላም ድሓን ዶ ውዒልካ? ፅቡቅ። ኣነ ናብዛ ዶክተር ክሓታ ደልየ ዘለኹ። ቅድሚ ሕጂ ከምኡ ደም ገለ ምስ ኣሸገረንስ ከምዚ ፀፀር ገለ ኢለ የሕፅብ እየ ነይረ። ሕጂ እቲ ደም ከዓ ከምዚ ዳርጋ ኣይጠፍአን ኣሎስ ካብ ምንታይ ክኸውን ይኽእል? ካልኣይ ከዓ ብውልቅስ ኣበይ ክንረኽባ ንኽእል? ኣበይ ናይ ሕክምና ይኾን እቲ ቦታ እያ ክሓታ ደልየ። ኣራሽ ይመስለካ። ራይ ፀፀር ከም ዘለዎ ሕክምና ገይሩ እውን ብዙሕ ለውጢ ከም ዘይረኸበ እቲ ናይ ኣስናን ፀፀር ማለት እዩ። እቲ መድመይቲ ከዓ ኣይቋረፀን ንብል ኣሎ። እወ ሕጂ ከምታ ዝበንዳያ ኣፍታ መብዛሕትኦም ሰባት መዓስ እዮም ድመፁ? ስኖም ነቕነቕ ምስ በለ እቲ ሕማም እንዳበኣሰን እንዳኸበደን ምስ ከደ እቲ ፀፀር ስኒ ነቲ ሱር ናይቲ ስኒ እንዳባሕጎጎ እንዳመፀ እቲ ሱር ኤክስፖዝ እንዳኾነ እንዳመፀ እዚ ዕንወት እዚ ከዓ ኣይምለስን እዩ። ብቐሊሉ ዝምለስ ዕንወት ኣይኮነን። ሕጂ መብዛሕትኡ ግዜ እቲ ፀገም እቲ ሰብ ኣብቲ ላስት ስቴጅ እቲ ስኒ ነቕነቕ ምስ በለ፣ እቲ ዓፅሚ ምስ ሓቐቐ ሕጂ እቶም ባክቴርያ ከመይ ዓቕሚ ኣለዎም ኣብቲ መጨረሽታ ሕጂ ኣብቲ ኣድቫንስድ ፔሪዶንታይትስ ንብላ ዘለና እታ ቁፅሪ 5 ዘላ ስእሊ እቲ ዓፅሚ ሓቒቑ ኣሎ። እቲ ዓፅሚ ስለ ዝሓቐቐ እቲ ስኒ ነቕነቕ ምባል ብጣዕሚ እዩ በቃ ዋላ ኣብ 6 ወርሒ መፂኦም ተሓፂቦም ዋላ ፊክሴሽን ተገይሩሎም እዚ ደይምለስ ዕንወት እዩ። እቲ ሕማም ግን ቀስ ብቐስ ዝምዕብል ስለ ዝኾነ ናብ ከምኡ ደረጃ ክበፅሕ የብሉን እቲ ሰብ። ስለዚ ቀልጢፉ ናብ ሕክምና ክመፅእ ኣለዎ። እቲ መድመይቲ ምስ ረኣየ ሽዑ ክመፅእ ኣለዎ ማለት እዩ። ፅቡቅ። ኣበይ ኢና ንረኽበኪ ክብል ፀኒሑ? ኣብ ሆስፒታል ሓሊበት? ሓሊበት ሆስፒታል። ሓሊበት ሆስፒታል ኣብኡ ክትረኽብዋ ትኽእል ኢኹም ማለት እቶም ተሓትላ ዘለኹም። ሄሎ መርሓባ፣ ካልእ ቴሌፎን ኣለና። መርሓባ። ሄሎ። መርሓባ። ሄሎ፣ ከመይ ውዒልኩም? ሰላም። ዶክተር ኣስያ። እወ። እንታይ ክሓትት ደልየ መስለካ? ቆልዓ ኣለና። ሕጂ እቲ ስኒ ክሰድድ ከሎ ዶንጊ እዩ በቃ ኣብኡ ስኑ ሰዲዱ። ሕጂ ከዓ ምንቋል ኣቢልና ኣሎ። ካብ ስደት በቃ ነዊሕ ገይሩ ዳርጋ 4 5 ወርሒ ገይሩ ስኑ ምውፃእ ኣቢ። ሕጂ ካብ ግርፃን ዶ ኸውን ወላ ፀገም? እወ፣ ተሓተኪ እያ ዶክተር። እወ። ሄሎ። ሄሎ። ክንደይ ዕድሚኡ እቲ ቆልዓ? ሕጂ ዳርጋ ናብ 9 ዓመት ገፁ ከይዳ ኣሎ። ኦኬ፣ እቲ ስኑ ነቕነቕ ኢሉ ድዩ ነቕነቕ ከይበለ ሰዲድኩምሉ? ኖ፣ ነቕነቕ ኢሉ ዳርጋ 8 ገለን ገፁ እዩ ከይዱ። ኖ፣ እቲ ስንስ ነቕነቕ ኢሉ ዲኹም ሰዲድኩምሉ? እወ፣ እወ፣ ኢሉ። በቃ ንፅርቲ እያ። ኣራይ ንፅርቲ እያ ትምልሰልካ እያ። ኣራይ ትምልስልና። እወ፣ ሕራይ። ሕጂ ኣብዚኣ መብዛሕትኡ ግዜ ቀንዲ ሽግር ዝኾነና ኣብ ቆልዑት እዚኣ እያ። እቶም ስድራ ብጣዕሚ እዮም ዝጭነቑ ብዛዕባ እቲ ስኒ ናይቲ ቆልዓ ማለት እዩ። ኩሉ ግዜ እዚ በይኑ ኣርእስቲ እንድዩ ምስቲ ናትና ብዙሕ ትተሓሓዝ የብሉን። ኣብቲ ኣበቋቑላ ስኒ ይፈላለዩ ካብ ቆልዑት ናብ ቆልዑት። ሕጂ ገሊኦም ቀልጢፉ ዝበቕለሎም ኣለዉ፣ ገሊኦም ከዓ ዝድንጉዩ ኣሎ። ሕጂ እቲ ዝበለፀ ነገር እቲ ነባሪ ስኒ ባዕሉ ነቲ ፀባ ስኒ ስለ ዝደፍኦ ወላ ሓንቲ ፀገም የብሉን። እቲ ዝበለፀስ ስቕ ኢልካ ነቕነቕ ምስ በለ ባዕሉ ክኸይድ ይኽእል እዩ። እንተዘይኮነ ግን እታ ነባሪት ስኒ ምስ ረኣኻያ ሕክምና መፂኻ ክተስድዶ ነቲ ፀባ ስኒ ይሓይሽ ማለት እዩ። ስለዚ ብዙሕ ደጨንቕ ነገር ኣይኮነን፣ ግን ሕክምና ክተምፅኦ ተርእዮ ትኽእል እያ። 4 5 ወርሒ ነዊሕ ድዩ? እንታይ ድዩ ሕጂ ገሊኡ ሕጂ ላተራል ዘይትበቕለሎም ኣለዉ። ሕጂ ሚስድ ክኸውን ይኽእል እዩ እቲ ነባሪ ስኒ። ገለ ራጂ ርኢኻ እንድሕር ደንጉዩ ሲ ራጂ ርኢኻ ገለ እንታይ ከም ትገብር ምኽሪ ዋላ ክትቦምስ ሕክምና ክመፁ ኣለዎም ማለት እዩ። ኣብ ራጂስ እታ ትበቁል ስኒ ብታሕቲ ትረአ እያ። ትብገስ ኣላን የላን ትረአ ከም እዚ ስእሊ ይዳለየና ዘለኹ ማለት እዩ። ሓራይ፣ ቴሌፎን ኣለና። ኣሎ መርሓባ። ኣቤት። ሄሎ። እወ፣ ንሰማዓካ ኣለና። ኣነስ ወዲ ኣለኒ እሞ ብዛዕባ እቲ ኣጋብ ብራሽ ኣጋብራ ገለሲ ቁሩብ ትሕብረኒ ደሊ። ኣራይ፣ ወዲ ክንደይ ዓመት እዩ ወድኻ? ወዲ ሕጂ ዳ 7 ዓመት እዩ ዘሎ። ኣራይ፣ ፅቡቅ ሕቶ እያ። ካብ ክንደይ ኢና ኸ ብራሽ ክንገብር ዘለና? ዋላ ነቶም ቆልዑ እውን እግሪ መንገድኺ ተጠቐስክያ ፅቡቅ እያ። እወ፣ እቲ ግርፃን ምስኡ ስለ ዝተኣሳሰር እዩ። እወ፣ ግርፃን ሕጂ ንቆልዑት እንዳጠበቡ ከለዉ ስኒ ወላ ከየብቀሉ ከለዉ ብፅሩይ ሻሽ ጌርና ግርፃኖም ክነፅርየሎም ኣለና። ምክንያቱ ካብቲ ጡብ ኣደ ዝረኽብዎ ኣብ ኣፎም ስለ ዝተርፍ ኦልሬዲ ባክቴርያ ኣብ ኣፍና ከዓ ስለ ዘሎ እቲ ምፅራይ ውሉድ ምስ በሉ ክንጅምረሎም ኣለና ማለት እዩ። ድሕሪኡ ክንሕግዞም ኣለና። ኣስናን ምስ ኣብቀሉ ንሕና ኢና ብራሽ ክንገብረሎም ዘለና ንኣሽቱ ስለ ዝኾኑ። ክሳብ ባዕሎም ፅቡቅ ገይሮም ዝኽእልዎ ባዕልና ክነፅርየሎም ኣለና። ሉስሉስ ኣሎ ናይ ቆልዑት ብራሽ ሉስሉስ ኮልጌት ኣሎ። ሕጂ፣ እንታይ እዩ ቀንዲ ኣሰካፊ ነገር? ቆልዑት ክውሕጥዎ ስለ ዝኽእሉ ነቲ ኮልጌት፣ ባዕልኻ ተፅርየሎም ጡፍ ክሳብ ድለማመድዎ ተለማምዶም። ደቂ 7 ገለ ተኮይኖም ግን ባዕሎም ዋላ ክገብሩ ይኽእሉ እዮም። ኦኬ። ሕጂ ከመይ እዮም ክገብረሉ ከሎስ ከመይ ገይሮም ዝገብረሉ እዩ ዝሓትት ዘሎ? ኦኬ፣ ሕጂ እንታይ ክንገብር ኣለና? ኩሉ ግዜ፣ እታ ብራሽ ክንሕዛ ከለና 45 ዲግሪ ክንሕዛ ኣለና ምስታ ስኒ። ናይ ላዕሊ ግርፃን ንታሕቲ ገፅና። ኩሉ ግዜ ብሰንኪ ምብራሽ እውን ዘጋጥም፣ ሪሴሽን ወይ ምቡሕጋግ ናይ ግርፃን ኣሎ። ኦኬ። እንድሕር ብሓይሊ ሆሪዞንታል ከምዚኣ ጌርና በሪሽናዮ እቲ ግርፃን ክስብሰብ ይኽእል እዩ። ስለዚ እቲ ናይ ላዕሊ ንታሕቲ ገፅና ቀሲልና እቲ ናይ ላዕሊ ንታሕቲ ገፅና፣ እቲ ናይ ታሕቲ ንላዕሊ ኣወይ ካብቲ ግርፃን ኩሉ ግዜ ከም ጌርና ብላሽ ክንገብር ኣለና። ብውሽጢ ብደገ ግዜ ሂብና ኩሉ ግዜ ልዕሊ 2 ደቂቕ መልሓስ እንኮላይ ክንርስዕ የብልናን። ምክንያቱ መዓት ባክቴርያ ኣብ መልሓስና ስለ ዝነብሩ፣ ስለ ዝህሉ፣ ኦኬ። ልዕሊ 2 ደቂቕ ብራሽ ክንገብር ኣለና ማለት እዩ። ኣራይ፣ ቴሌፎን ኣለና። ሄሎ። ሄሎ። መርሓባ። ሄሎ፣ ኣነ ሕቶይ ብዛዕባ ስኒ እያ፣ ምስቲ ናይ ግርፃን ከይዳናገረኩም ደኣ እምበር ኣስናነይ ብሽኮራዊ ሰለስተ ስነይ ነኳል ገይሩ። ሕጂ እቲ ናይ ሕክምና ግዜ ስኒ ሓፍተካ ቅድሚ ሕጂ ኣብ ውሽጢ 2 ሰሙን፣ ግዜ ወሲዳ። እቲ ምስ ዘስርሐይ ስኒ ኣብ ሓንቲ መዓልቲ ክኸውን ይኽእል ዶ ወይስ ግዜ ክንደይ ይወስደለይ? እቲ ነገር ሕቶይ። ንክትክኦ ማለት ድዩ? እወ፣ ማለት ንክምላእ የለይ። ንክምላእ ስኒ ክንደይ ግዜ ይወስደለይ? ኣብ 2 መዓልቲ ወይ ናብ ሓንቲ መዓልቲ ምስ ቴክኖሎጂ ስኒ ከምኡ ይከኣል ዶ? ሕቶ። እወ፣ ተሓተካ እያ እስከ። ቃንዛ ኣለካ ዶ? ቃንዛ ብለይ፣ ናይ ቸኮላታ ነኳል ጥራይ እዩ። ኦኬ። ግርፃንካ ነድሪ ገለ ኣለካ? ይደሚ ገለ ድዩ? ግርፃነይ ኩሉ ጥዑይ እዩ። መድመይቲ የብልካን? የብለይ፣ መድመይቲ የብለይ። ሓራይ፣ ሓራይ። ሓራይ፣ ካልእ ቴሌፎን የብልና። ኣብ ገለገለ ተን ኣርእስታት ኮም ካብ ውፅእ ዝብላ እየን ውፅእ ዝበላ እየን። ግን፣ ምስ ስኒ እውን ስለ ዝተኣሳሰር ፀገም ዘለዎ ኣይኮነን። ሰለስተ ስኑ ሲ ንምምላእ እዩ ዝሓትት ዘሎ። ምስ ግርፃን ብዙሕ ምትእስሳር የብሉን። እንታይ ፀገም ኣለዎ? ምስ ግርፃን ዋላ ሓንቲ ከምዛ ዝብሎ ዘሎ መድመይቲ የብሉን፣ ግርፃኑ ጥዑይ እዩ። ናብ ሓኪም ይቐርብ። እቲ ዕምቀት ሪኡ ብሓንቲ መዓልቲ ድዩ ክምላእ? እንታይ እዩ ክግበር ሲ? ቅድም ናብ ሕክምና ክመፅእ ኣለዎ። ሕጂ ከይረኣኻ ከምዝን ከምዝን ክትብሎ ኣይትኽእልን ኢኻ። ስለዚ ናብ ሕክምና ክመፅእ ኣለዎ። ፅቡቅ። እዚ ፈትሊ ናይ ስኒ እንብሎ፣ ኣጠቃቅምኡ፣ ከመይ እዩ? እንታይ ውፅኢት ይርከቦ? ኢንፋክት ብዙሕ እኳ ኣብዚ ሃገርና ክንሪኦ ልሙድ ኣይመስለንን። እንታይ እዩ ረብሕኡ? ልክዕ ነዚ ናይ ግርፃን ሕማማት ከይከላኸል ድዩ? እወ፣ ይከላኸል እዩ። እቲ ፈትሊ ናይ ስኒ ሕጂ ባክቴርያ ቀንዲ ዝነብሩሉ ቦታታት ሕቡእ ቦታታት እዩ። ኣብ መንጎ ኣስናን ከምዚ ብቐሊሉ እንድሕር ኣፅሪኻ ብቐሊሉ ዘይተፅርዩ ኣብ መንጎ ኣስናን ገለ ኣብኡ እንዲዮም ቀንዲ ዝርከቡ። እቲ ፈትሊ ናይ ስኒ ከዓኒ ኣብኡ እዩ ቀንዲ ዘፅርየልና ኣብ መንጎ ኣስናንና። ስለዚ፣ ብጣዕሚ እዩ ኣገዳሲ። ብራሽ ትገብር፣ ፈትሊ ናይ ስኒ ጌርካ ኣብቲ መንጎ መንጎ ደሎ ኣስናን ምፅራይ እውን ብጣዕሚ እዩ ተራ ደለዎ። ንሕማም ናይ ግርፃን ከዓ የጉድሎ እዩ። ከመይ ኣጠቓቕሙ? ከመይ ኢኻ ትገብሮ? ሕጂ ንኣብነት ነዛ ስእሊ ሰኒኽስ ናብዛ ስእሊ እዚኣ ሲ እንታይ ጥቕሚ ኣለዎ? እዚ ሕጂ እቲ ክሮኒክ ዓይነት ኣብዚኣ ኮ እዚኣ እታ ክሮኒክ ፐሪዶንታይትስ እንድያ። መጀመርያ ሕማም ግርፃን ሕዱር ሕማም እዩ። ቀስ ኢሉ እንዳማዕበለ ሓንሳብ ምስ ሓመመ ብጣዕሚ እዩ ግዜ ዝወስድ ማለት እዩ። ኣብዚኣ ስእሊ እዚኣ ኮ ፈትሊ ናይ ግርፃን ኖርማል እዩ ድኣቱ። እቲ ኣስናንሲ ቦታ ኣለዎ። ብጣዕሚ እዩ ጋብ ደለዎ ወላ ሓንቲ። ፋሕፋሕ ግን ኢሉ እዩ። ቀዳማይ ኣብዚኣ ሕጂ ብዛዕባ እዚኣ ክዛረብ ከለኹ እዚ ሰብ እዚ ቅድም ክሕፀበሉ ኣለዎ፣ ስኬሊንግ ክገብር ኣለዎ። ኢቭን ገሊኡ ገሊኡ ሱር ኤክስፖዝ ኮይኑ ስለ ዘሎ ዋላ ሩት ፕላኒንግ ገድልዮ እዩ። ፈትሊ ናይ ግርፃን ምግባር እውን ፅቡቅ እዩ። ዋላ ሓንቲ ብራሽ ምግባር ፅቡቅ እዩ። ኦኬ፣ ቴሌፎን ኣለና። ሄሎ፣ መርሓባ። ሄሎ። ሄሎ። መርሓባ። ከመይ ውዒልኩም? ሰላም። ንዶክተር ክሓታ ደልየ ነይረ። ናራይ፣ ሰማዕክላ። ኣብ ግርፃነይ ሕልፍ ሕልፍ ኢሉ ጸሊም ጸሊም ኮይኑ ኣሎ። ካልኣይ ከዓኒ፣ ኣብዚ ተንካናይንስ ዝበሃላ ምሽ ኣለዋ ቀዳሞት ኣርባዕተ ኣስናን። ኣብታ ታሕተበይትስ እተን ክልተ ቀዳሞት ማለት እዩ ከምዚ ክብላዓ ጀሚረን ኣለዋ። እቲ ግርፃን ከዓ ንታሕቲ ገፁ ይኣቱ ኣሎ ማለት እዩ። ሕጂስ እንታይ ክገብር ኣለኒ? እንታይ ኢኸ ትጠንቂ? ብራሽ ከዓ ይገብር እየ። ኣራይ፣ ተሓተኪ እያ ዶክተር። እሺ። እዚ ጸሊም ጸሊም ሕጂ ድዩ ዝረአ ዘሎ ዋላ ኩሉ ግዜ ካብ ቀደም እዩ ነይሩ? ብዙሕ ኣስተውዒለሉ ይፈልጥን እየ፣ ግን ኣብዚ ቀረባ ግዜ እንታይ ዝበሃል ገይረ እየ፣ ኣብዚ ቀረባ ግዜ እየ ርእየዮ። ሕጂ ኢኻ ኣስተውዒልኩሉ? እወ። ሓራይ። ሕጂ ከምዚ ክገልፆ ዝፀናሕኩ ሕብሪ ናይ ግርፃን ሃሳስ ሮዛን ድዩ? ኣብ ጸለምቲ ሰባት ግን ጽልም ዝበለ ወይ ቡናዊ ሕብሪ ክረአ ባህርያዊ እዩ። ከምዚ ሜላኒን ፒግመንት፣ እቲ ሜላኒንስ ባችስ ከምዚ ሕልፍ ሕልፍ ኢልካ ጸሊም ወይ ናብ ቡናዊ ገጹ ዝኸይድ፣ እዚ ወላ ሓንቲ ምስ ሕማም ብዙሕ ዝተኣሳሰር የብሉን። እዚ እቲ ባህርያዊ ሕብሪ ናይቲ ግርፃን እዩ። ግን እቲ ናይ ታሕቲ ግርፃን ተሰብሲቡ ዶ ንታሕቲ ስና እውን ሓሲኹ ኣሎ፣ ናብ ሕክምና ክትመፅእ ኣለዋ። እቲ ዝግባእ ትሪትመንት ክትገብረሉ ማለት እዩ። ፅቡቅ። ሕራይ ዶክተር፣ ኣብቲ ኣገባብ ፍወሳ፣ ቅድሚ ምእታውና ኣብ ባህልና ምውቃጥ ስኒ ንብዙሕ ዕማም ንጥቀመሉ፣ ንመልክዕ፣ ማለት ንፅባቐ፣ ገለገለ እውን ንከምኡ ዓይነት ነድርታት ኣብ ዝህልወሉ እዋን እውን ፈሲ እዩ ተባሂሉ። እቲ ሕብሪ እውን ፍሉይ እዩ፣ ካልእ ዓይነት ሕብሪ እዩ ዝግበረሉ እሞ ብዛዕባኡ እንታይ ምበልክና? ኣብ ልዕሊ ግርፃን ከ እንታይ ዓይነት ሃስያ እዩ ዘስዕብ ምውቃጥ ንስኒ? እወ፣ እዚ ምውቃጥ ስኒ ጌጋ እዩ። መብዛሕትኦም ሕጂ፣ ገሊኦም ንመልክዕ እኮ ተተጠቀሙሉ፣ መብዛሕትኦም ግን ደሚ ግርፃነይ ይደሚ ስለ ዝኾነ እዩ ተወቂጠ ዝብሉ ሰባት እውን ይመፁና እዮም። ደሚኡ ከምዚ ገይረ ተወቂጠ። ሕጂ እንታይ ኢኻ ትገብር ዘለኻ ክትውቅጥ ከለኻ? ነቶም ብላድ ቨዘልስ ራፕቸር ትገብሮም ኣለኻ። ሕጂ መግቢ ዋላ እቶም መከላኸሊ ናይ ሕማም ድመፁ በቲ ብላድ ቨዘልስ ገይሮም እንዲዮም ድመፁ፣ ነቶም ብላድ ቨዘልስ ንሃስዮም ኣለና። መሊስና ንሕማም ግርፃን ንቃላዕ ስለ ዘለና፣ ምውቃጥ ጌጋ እዩ። ፅቡቅ። ቴሌፎን ኣለና። ሄሎ። መርሓባ። ንዶክተር ክረኽባ ደልየ። ሰማዕክላ። ሓታ። ቀፅሊ። እዚ ካብዘን ኣርባዕተ ቅድሚት ዘለዋ ስኒ እታ ካልአይቲ ማለት እዩ። በዚ ታሕትስ ከምዚ ማይ ዝመስል ምዒጋ ብታሕቲ ማለት ብላዕሊ ምሽ ቅርፃ ብታሕቲ። ሕጂ፣ እቲ ማይ ዝመስል፣ ኣብ ሕክምና ከይደ ጠቢሓ ኣፅርያትለይ እኮ እያ። ግን ለውጢ ይምፀአን እቲ ሕበጥ ስኒ ኣሎ። ኣብዚኣ ክሓተኪ? ኣረ፣ ሕተተ፣ ሰማዕክላ። እታ ስንኺ ሓሲኻ ድያ? ሓሳኻ ኖ፣ ኖ። ኣለዋ? ኣይሓሰኸትን። ኣብ ሱራ ናይታ ስኒ እኳ ሱራ ኣሎ፣ ግን እቲ ንዓኣ ድሕዝ ስጋ ሃጓፍ ጸልማት ዓይነት ይረኣየካ፣ ንሱ የለን። እቲ ግርፃን ተባሕጊጉ እዩ ዘሎ። ከምታ እስኪ ስእሊ ባ። እተን ኣርባዕተ ብዙሓት ስእሊ ዘለዋ ድያ ዶክተር? እዋ። ኣረ። ኣብዚአን፣ በተን ስእሊ ርኢኽስ በን ክሓተኪ? እወ፣ እንታይ ድያ ክሓተኪ ደልየ? ከምታ ኣብታ መጨረሽታ ደላ ስእሊ ከምኡ ድዩ ተባሕጊጉ እቲ ግርፃን ይረአ? እታ ስእሊ ትረኣየክላ ድያ? ቁፅሪ 5 ደላ። እወ፣ ኣብ ኤክስራይ እንዲ እወ። ሱራ ናይታ እሸላ ሓሙሽታ ስኒ ሱራ እወ። ብክልተ ጎኒ ናይቲ ሱር ስኒ ከምዚ ጸሊም ጸሊም ሓጓፍ ዓይነት ይረኣየካ ኣብቲ ኤክስሬይ ጸሊም ደቂ። ብዓይኒ ኸ? ብዓይኒ እንታይ ዝረአ ኣለዋ? ብዓይኒ ዓይኒ ኸ? የብላን፣ ሓቢጣ ንታሕቲ ውፅእ ዝበለ ዓይነት። መልሓሰይሲ ይተናኸስ ምስ ገጂፍ ከምዚ ከሪመለ ሒዝካ ዘለኻ ይስምዓካ። ኣብ ሓንቲ ቦታ እያ? እወ፣ ብጸጋም ኮ ሕጂ ማእከል ካልኣይቲ። ሕራይ፣ ሕራይ። ከምቲኣ እወ። ሎካላይዝድ ድበናያ? ሕራይ። ከምኣ። ሕጂ ሓንሳብ ሓንሳብ በዚ እንዳመወፅና ኣብኡ፣ ሕጂ ዝኾነ ነገር ኣብኡ ክኣቱ ክእል እዩ። ከምዚ ናይ ብራሽ ብሪስትል ወይ ናይ መወፅ ኣብ ሓንቲ ቦታ እንድሕር ኮይና ሕጂ ሎካላይዝድ ክትከውን ትኽእል እያ። እታ ጠንቂ ብሰንኪ ዝኾነ ብደገ ዝመፀ ነገር ክኸውን ይኽእል እዩ። ፓስ ነይርዋ፣ ጠፅርዮም ለይ ኣብ ሕክምና ኢላ። ከምታ ዝበናያ ሕማም ግርፃን ብቐሊሉ ኣይሓውን እዩ። ስለዚ ቀጻሊ እቲ ምፅራይ፣ እቲ ፕላክ ኮንትሮል ከድልያ እዩ። ሕክምና እውን ክትመላለስ ኣለዋ ማለት እዩ። ክትመፅእ ኣለዋ። ጽቡቕ። እሞ፣ ኣብቲ ፈወሳ ክንሓልፍ፣ እቲ ምፍዋስ ክበሃል እንከሎ እንታይ እዩ ዝግበረልካ ኣብ ከምዚ ዓይነት፣ ሕማም ናይ ግርፃን ኣብ ዘጋጥመሉ እዋን? እቲ ፈወሳ ወይ ክንክን ክበሃል እንከሎ ሓደ ሓኪም ናይ ስኒ ወይ ክኢላ ናይ ፅሬት ስኒ እንታይ እዩ ክገብረልካ ዘሎ? እቲ ሰብ ከ ባዕሉ እንታይ እዩ ክገብር ዘሎ? እወ፣ ብመጀመርያ እቲ ሰብ ባዕሉ ስኑ ከፅሪ ኣለዎ። ሕጂ ከምታ ዝበልናያ እቲ ሓንጋ ስኒ ብዓይኒ ኣይረአን ስለ ዝኾነ፣ ወላ ሓንቲ ርስሓት ከም ዘለዎ እውን ኣይክረኣዮን እዩ ኣብቲ መጀመርያ ስቴጅ ማለት እዩ። እቲ ልምዲ ናይ ምፅራይ ናይ ስኒ እንድሕር ኣለና ኣብታ መጀመርያ ኮላ፣ ፕላክ ኮንትሮል ትበሃል ማለት እዩ። ነቲ ፕላክ ከይመፀና ንዕኡ ዲስተርብ ምግባር ማለት እዩ። ብዙሕ እኮ ኣይርከብን እምበር፣ መጎፅጎፂ ኣሎ ነቲ ፕላክ ድፈልየልካ ብዓይኒ ኣይረአን እዩ ምሽ ኢልና። እዋ። ሕጂ እቲ መጎፅጎፂ ጌርና ምስ ጎፅጎፅናዮ እቲ ፕላግ ዘለዎ ቦታ ወይ ከዓ እቲ ሓንጋ ዘለዎ ቦታ ሕብሪ ናይቲ መጎፅጎፂ ይወስድ። እቲ ፅሩይ ወይ ከዓ እቲ ወላ ሓንቲ ዘይብሉ ከዓኒ ፃዕዳ ኮይኑ ተርፍ። ሕጂ እዚ እቲ ሓደ ካብቲ ወላ እቲ ሰብ ኣነ ፅሩይ ስነይ ወላ ሓንቲ ፕላግ የብለይን ይበል እምበር እቲ ፕላግ ይረአ ማለት እዩ። እቲ ሕብሪ ናይቲ ታሽሙ ስለ ዝወስድ። ስለዚ በቲ መጀመርያ ባዕልና ጥዑይ ጌርና ክነፅርዮ ኣለና ስንና። ኣብታ ካልኣይቲ ስቴጅ እንድሕር በፂሕና ግን፣ ኣብታ ፀፀር ምስ ኮነ ወይ ከዓ ኣብቲ ባዕኻኽ ምስ ኮነ ማለት እዩ ኣብ ሕክምና ክንከይድ ኣለና። ምፅራይ በቲ ክኢላ ናይ ሓኪም ስኒ ወይ በቲ ክኢላ ናይ ስኒ ክፀሪ ኣለዎ ማለት እዩ። እቲ ፀፀር ምስ ከደ እቲ ግርፃን ቀስ ኢሉ ሽዑ ፅርየቱ እንዳሓለኻሉ ድሓር ኣብዚኣ ከብርሃ ደልየ ዘለኹ ሰባት ሓንሳብ ከይዶም ተሓፂቦም እኹል ይመስሎም። ሕጂ ኩሉ ግዜ ክነፅርዮ ጥራይ ዘለና ስንና ባዕልና ኣብ ገዛ ብራሽ እንዳገበርና ወላ ሕክምና ኣብ 6 ወርሒ ኣብ ዓመት ኣስናና እንድሕር ተሓፂብና ጥዑይ ግርፃን ክንውን ንኽእል ማለት እዩ። ፅቡቅ። ቴሌፎን ኣለና። ሄሎ። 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 መርሓባ። ሰላማት። ሰላማት። ኣብ ዶክተራት ኣብ ስቱድዮ ክሓታ ደልየ ነይረ። ትሰማዓካ ኣላ። ኣብ ግርፃነይ ናይ ቅድሚት ናይ ላዕሊ ማለት እዩ። ፍንቃቕ፣ ናይ ስኒ ኣለኒ እሞ ሕጂ ብራሽ ክገብረሉ ከለኹ ወላ ሓንቲ ደም ኣይወፅን እዩ፣ ግን ምስ መፀኹ ደም ወፅእ። እዋ። ቀፅል። ሕጂስ ተብርሃለይ ደልየ ነይረ። ሄሎ። እዋ። እዚ ፍንቃቕ ሕጂ ድዩ መፅዩ ዋላ ከምዚ ዲያስቴማ ንብሎ ወይ ከዓ ከምዚ ኣብ መንጎ ኣስናን ዝረአ ናይ ቀደም ድዩ ዋላ ሕጂ ዝመፀ እዩ እቲ ምፍንቃቕ ናይ ስኒ? ናይ ቀደም። ናይ ቀደም እያ። ኣሃ፣ ከማይ እያ ማለት እዩ። እዋ፣ ሕራይ። ኦኬ፣ በቃ፣ ትርንፁር። ሕራይ። ሕጂ እንታይ እዩ፣ ከምዚ ብሰንኪ ሕማም ግርፃን፣ ከምታ ዝበና እቲ ግርፃን ብጣዕሚ ስለ ዝህሰ፣ እቲ ስኒ ስለ ዝንቀሳቐስ፣ ሕጂ መብዛሕትኡ ሰባት ቀደም ስነዩ ስጡም ነይሩ፣ ፅቡቕ ነይሩ፣ ሕጂ ግን ፋሕፋሕ ኢሉ ይብለካ። ሕጂ እዚ ብሰንኪ እቲ ሕማም ናይ ግርፃን እዩ። ብሰንኪ ሕማም ግርፃን ፋሕፋሕ ዝበለ እንድሕር ኮይኑ፣ ኣብ ከምኡ ዓይነት ነቕነቕ ምባልን፣ እንድሕር በፂሑ፣ ኣብቲ ጋብ ምፍጣር ማለት እዩ፣ ኣብቲ ፈኻኽ ምፍጣር ብጣዕሚ ኣብቲ ዝማዕበለ ደረጃ ናይ ሕማም ግርፃን በፂሕና ስለ ዘለና ማለት እዩ። እዚ ግን ባህርያዊ እዩ፣ ናይ ቀደም እዩ። እቲ ታሽሙ ክመፅዎ ከለኹ እዩ መድመይቲ ደፈጥር ኢሉ። ወላ ሓንቲ እታ፣ እቲ ባይ ኔቸር ሲ ከምኡ የጋጥም እዩ ኣብ መንጎ ኣስናን ታሽሙ ከሎ ክእል እዩ። እቲ ክመፅዎ እንከሎ እቲ መድማይ ክመፅዎ ከሎ መድመይቲ ግን ምልክት ሕማም ግርፃን እዩ። ስለዚ ሕክምና ሕክምና መፅእ ኣለዎ። ክመፅእ ኣለዎ። ሕጂ፣ ሓደ ሰብ ሕማም ናይ ግርፃን ከየጋጥሞ ወይ ከይረኽቦ ከወግዶ ዝግባእ ነገራት እንታይ እዩ? እንታይ ክተወግድ ኣለካ? እወ፣ ሕጂ እዚኣ ካብ ኩሉ ሽጋራን ትምባኾን ከወግድ ኣለዎ። በቲ መፅናዕቲ ዝተረኣየ ማለት እዩ። እቶም ሽጋራ ዘትክኹ ሰባት ቀልጢፎም ስኖም ይስእኑ ወይ ከዓ ቀልጢፎም ናብ ሕማም ግርፃን ይጥቅዑ። ብብዝሒ ኢና እዮም ዝረኣዩ። ሕጂ እዚኦም ኣብ ሽጋራ ዘትክኹ ብሊዲን የብሎምን። መድመይቲ ኣይረአን እዩ ኣብዚኦም ሰባት እዚኦም። እንታይ ግን እንዳኾነ ይኸይድ? እቲ ስኒ እንዳተባሕጎገ ይኸይድ። እቲ ግርፃን እውን እቲ ዳሕራይ ነቕነቕ ኢሉ ከዓ እቲ ይወፅእ ማለት እዩ። ኣብዚኣ ግን፣ ብዙሕ መድመይቲ የብሎምን። ስለዚ መድመይቲ የለን፣ ሕማም ግርፃን የለን ኢሎም ምእንታን፣ ኣስናኖም ክስእኑ እዮም ከይዝንግዑ። ማለት እዩ። ኣራይሽ። ቴሌፎን ኣለና። ሃሎ፣ መርሓባ። ሃሎ። ሰላም። ሃሎ፣ ሰላም ዓለይኩም። ዓለይኩም ሰላም ወረሕመቱላህ። قول الصالح عبد في بيت سليمان. كويس، تفضل. أيوة، لا. قال قدام هذا مثلاً لأنيابهم قرهم تريو ولا عسر كمان دم لا فجر وتعينا لا فرق الصوم قال. أيوة. واصل. كأبلي يعني نقول والله مقدرة ده كولجيت ودو ومسواك كمان ودو كل دول. لكن عوتام يكونين خليت اليوم قبل قدام نصور اللي تاكا نقول والله قادر بيقول. واضحة حتى؟ يا واضح. والله إن شاء الله. أيوة، واضحة حتى، واضحة حتى. واضحة حتى، كويس. ما تبلغ سكلك بتقرينيا ولا بتقرأ تحزة؟ والله بلا حديث ما بلا حديث ما. لا، لا، أنت بتحزة. كويس، شكرا. أنا تقرأ عدة، تقرأ ده عدة. خلاص، تقرأ كويس، بدي كويس. أقول لك. حبة تقرأ بس يقول. خلاص، مرحبا. ኣዘ፣ እለ ጤና ናይ ኣፍ ለቤልካሁ ኣወል ብራሽ ውድየት ወላ ምስዋክ ውድየት ሰኒቱ፣ ለኣኑ ደም ለኣፈግር እላ እንደቤልካ ለብራሽ ወላ ምስዋክ ገልታ ጥሩ ያለፍካኒ። ጤና ናይ ኣፍ ብዙሕ ቱ ለናዩ ኣስባብ፣ ሓተ ምነ ኣስባብ ናዩ ከዓ ሕማም ናይ ግርፃን ማለት እዩ። ያኒ እለ ነፈር እሊ፣ እሊ ግርፃኑ ሕሙም ክንስልላ እኩቱ ለኣኑ ደም ለኣፈግር እላ ባህል እላ ጤና ከዓ ብዲቡ። ሰበት እሊ ዲብ ሕክምና እንደመፃ ኣንያቡ ግል እንደፍግሉ ብኡ፣ ያኒ ግል ትሓፀቡ። ለብራሽ ወላ መወፅ ከዓ ግል ልሕደጉ ኣለውን። ተማም። እዛ ናይ ብራሽን መወፅን ካብ ኣልዓልክያ ዶክተር ዓልያ፣ መወፅ ቀጻሊ ካብ ኣፎም ዘይፈልዩ ሰባት ኣለዉ። እንጂ ብገለገለ ከዓ ተንብብ ወይ ትሰምዕ ነዊሕ ግዜ ክግበር የብሉን። መወፅ ክትገብር ከለኻ እውን ነቲ ግርፃን ስለ ተሃስዮ ካብቲ መወፅ ዝተርፍ እሾኽ መሳሊ ነገራት እውን ናብቲ ግርፃን ስለ ዝኣቱ ነድሪ ይገብር ይብሉ እሞ መወፅ ዝገብር ልክዕ ኣብ ብራሽ 2 ደቂቕ ክትብልና ጸኒሕክ እሞ ኣብ መወፅ ከ እንታይ ክገብር ዘለዎ ሰብ ንክንደይ እዋን? ፍርቆም ካብ ኩሉ ግዜ ሳብ ኣፎም ኢኻ ትሪኣ እታ መወፅ። ሕጂ እዚኣ ቅድም እቲ መወፅ እቲ ሉስሉስ ካብ ገረብ ሓድሽ መወፅ ንረክብ ዲና? ከምታ ዝበልካያ እቲ መወፅ እንድሕር ተሪር ኮይኑ መሊሱ ነቲ ደየድሊ ሕማም ግርፃን ከምፃልና ክእል እዩ። ሕጂ መወፅ ሉስሉስ ኮይኑ፣ ኩሉ ግዜ ከዓኒ ኢፌክቲቭ ተፅርዮ ተኮይንካ ሓንሳብ ግዜ ፈሊኻ ከምታ ዝበልና ልዕሊ 2 ደቂቕ ኣፅሪኻ እንድሕር ወፂኻ ዝበለፀት እያ። ከም ባህሊ ግን፣ መወፅ ሒዝካ ምዝዋር እውን፣ እንታይ ሽሙ ብዙሕ፣ እወ፣ ማለት ሲ ኣብቲ እዋን ኣብ ገዛኻ ተመጊብካ ምስ ከምዚ ክትጠቕስዮ ዝፀናሕኪ ምስ ወዳእካ ምስ ወዳእካ መወፅ ጌርካ ትኸይድ። ዝሓሸ እዩ። ከም ኣፅሪኻ ክትወፅእ ዝበለፀ። እቲ ዓይነት መወፅ እውን ስለ ዓይነት መወፅ ከዓ ሉስሉስ መወፅ ሓድሽ ካብ ገረብ ዝርከብ እምበር ሕጂ መወፅ ጌርካሉ ፀኒሕካ ኣብ ጅባኻ ተቐምጦ፣ ኣብ ገለ ተቐምጦ፣ መሊስካ ንዕኡ ክትደግሞ ገለ ከለኻ እዚ ንባዕሉ የቃልዓካ እዩ ማለት እዩ። ኣራይ እሞ እቲ ትህብና ዘለኺ ሓበሬታ ወይ ምኽሪ እውን ምስ ግርፃን ዝተኣሳሰር፣ ግዜ እውን ኣብ መእካልያ ቴሌፎን ኣለሃና ስለና ሓንቲ። ኣራይ፣ ሄሎ፣ መርሓባ። ሄሎ። መርሓባ። ዶክተር ኣናስ ቢደም? እዋ። ክልተ እንድያ ሕቶ ነይራትኒ። ኣደይ እንድያ ጓል 45 ገለ ትገብር እያ ዕድሚያ። እዋ። እቲ ብውሽጢ ግርፃና እንታይ እስከ ከምዚ ፃዕዳ መጉዲ ከፋት ዘለዎ ገለ ኣሎ። ካልእ ከዓ፣ እቲ ግርፃና ብውሽጢ ማለት እዩ። ቅድም ኖርማል ሕበጥ ገለ ነይራ። ዳሕራይ ግን ዳዓበየ፣ ዳዓበየ ገለ ኸይዱ። እዚ ካብ ምንታይ ይኸውን? ሕክምና መፅያ ትፈልጥ ዶ? እወ፣ ሕክምና ከይዳ ነይራ እንድያ። እቲ፣ ማለት ከምዚ ኤክስሬ ገለ ገበርዮ ገለ ገለ ኢሎማ ነይሮም። ሰብኣይ ከደት። ኖ፣ ኣይፈለጠትን እታ ውፅኢት እንታይ ምዃና? እቲ ውሽጢ ዘሎ እቲ ዝሓብጥ ዘሎ ትሕበጥ ብመሊሱ ንተወሰኸ እንታይ ምዃኑ ገለ ኣይፈለጥን። ኤክስሬይ ግበር ምስ ተባሃለ ሲ ኣይገበረቶን እያ እታ ጌጋ እዋ፣ ዘላ ማለት ማለት እዩ። እዋ። ስለዚ፣ ንፅርቲ እያ እታ መልሲ። ተመሊሳ ምርመራ ኣካይዳ እንታይ ምዃኑ ሕማማ ትፈልጥ ኣለዋ መስለኒ። ሕማማ ክትፈልጥ ኣለዋ። ሕጂ መብዛሕትኡ፣ ሕማም ግርፃን ክንብል ከለና ካልእ እውን ኣሎ። ካልእ ውሽጢ ካልእ ናይ ኣፍ ሕማማት ኣሎ። ስለዚ እቲ ሕበጥ ናይ ምንታይ እዩ ገለ ክፍለጥ ስለ ዘለዎ ሕክምና እያ ክትከይድ ዘለዋ። ሓራይ፣ ሕጂ፣ ግርፃና፣ ከምዚ ሕዱር ሕማም እዩ እንተ ደኣ ሓሚሙ ወይ ከዓ እንተ ደኣ ርኽሲ ገይሩ ምስ ግዜ ወሲዱ ምስ ምክትታልን ምስ ፅሬትን እዩ ለውጢ ከምፅእ ዝኽእል። እዋ። እዞም ፈፂሞም መወፅ ዘይገብሩ፣ ብራሽ ዘይገብሩ፣ እንታይ ምበልክዮም? እንታይ እዚ ሲ ብጣዕሚ ሕማቕ እምበር፣ ምኽንያቱ ሓደ ኮንፊደንስ የብልካን ዋላ ምስ ሰብ ክትዛረብ እውን። ምኽንያቱ ጨና ናይ ኣፍ ግድን ኣሎ፣ ተረፍ መግቢ ስለ ዘሎ፣ እቶም ባክቴርያ ስለ ዘሎ፣ እቶም ባክቴርያ ኣሲድን ቶክሲንን ስለ ዝሰዱ፣ ነዚኦም ሰባት እዚኦም በጃኹም ኣፍኩም ኣፅርዩ፣ ብራሽ ቀፃሊ ግበሩ፣ መወፅ ግበሩ። ሕክምና ስኒ ኸይድኩም ከዓ ስንኹም ኣፅርዩ እምበርኩም። ሕጂ ኣብ ዓመት ክንደይ ግዜ ክነፅርዮ ኣለና? ማለት ምፅራይ ክበሃል ብዘይካ እቲ ቀፃሊ ንገብሮ መወፅ ወይ እውን ብራሽ ዝተፈላለየ ዓይነት ክኸውን ይኽእል። ትጥቀሞ ምስ ብራሽ ከም ኮልጌት፣ ሲግናል፣ ካልእ ካልእ ምስ ግዜ ደምፅኦ ማለት እዩ። ሕጂ፣ ምሕፃብ ግን ኣብ ዓመት ሓደ ሰብ ክንደይ ግዜ ክሕፀብ ክኽእል ኣለዎ? ብፍላይ ከዓ ኣብ ቆልዑ ንኣብነት እቲ፣ በቲ ሕክምና እንታይ ኢኹም ኣግሊ ስቴክ ዲኹም ትብሎ? ወይ ገለ ኣላታ መስለኒ። እዋ። ሕጂ፣ ነዚኦም ከ ምሕፃብ የድልዮም ዶ? እወ፣ ከምታ ዝበናያ ኣብታ መጀመርያ ባዕልና እንድሕር ዳ ፕላክ ኮንትሮል ጌርና እኳ ብዙሕ ናብ እንታይ ሽሙ ኣይበፅሕን እዩ፣ ናብ መድሪ ግርፃን እውን ክጎድል እዩ። ሕጂ እታ ቀንዲ ተድልየና እንታይ እያ? ባዕልና ብፅርየት ምሓዝ ኣስናና እታ ዝበለፀት እያ። ከምቲ ግቡእ ግን እኹል ስለ ዘይኮነ ኣብ ኣፍና ዘለዉ ባክቴርያ ሚልዮናት ስለ ዝኾኑ እሳቶም ከመይ ገይሮም ከም ዝነብሩ ስለ ዝኽእሉ፣ ስለ ዝፈልጡ፣ ከመይ ገይሮም ከጥቅዑ ስለ ዝፈልጡ ሕክምና ስኒ ዋላ ኣብ 6 ወርሒ ከይድና ስንና ተተሓፀብና ዋላ ሓንቲ ፅቡቅ እዩ። እቲ ቀንዲ ነገር፣ እቲ ዝበለፀ ነገር ግን ብፅርየት ኣብቲ ሓንጋ ስቴጅ ከሎ፣ ኣብቲ ፕላግ ከሎ ፕላግ ኮንትሮል እንተገበርና እቲ ዝበለፀ እዩ ማለት እዩ። ኣብዛ፣ እዛ ናይዞም ቆልዑ ዝበልናያ፣ እታ ስቴጅ፣ እዛ ኣግሊ ስቴጅ ዝበልናያ፣ እሳ ቁሩብ ተተብርያ እሞ ገለ ክልተ ሰለስተ ደቂቃ እየን ዘለዋና። ንዖም ከ ከመይ ክንሕዞም ኣለና? ኣብቲ ምሕፃብ የድልዮም ድዩ ንዖም ወይስ ብብራሽ እወ፣ ንመወፅ ጥራይ እወ፣ ይኾን? እወ፣ እወ። ሕጂ ኣብዚ እቲ ኣግሊ ዳክሊን ስቴጅ ዝበልናዮ እንታይ ማለት እዩ? ኣብዚኦም ቆልዑ እዚኦም ሕጂ ክልተ ዓይነት ደንቲሽን ኣሎ። እቲ ናይ ፀባ ስኒ ኣሎ፣ እቲ ቀዋሚ ስኒ ከዓ ይበቁል ኣሎ። ሕጂ ግድን እቲ ክበቁል ከሎ ሕበጥ ኣሎ፣ እታ ስኒ ክትበቁል እያ። እቲ ግርፃን ንባዕሉ ይመዛበል፣ እቲኣ ክትበቁል እያ፣ እቲኣ እታ ሽሙ ክትከውን እያ፣ እቲኣ ክትፅቀጥ እያ። ሕጂ ኣብዚ ግዜ እዚኣ ብፅርየት ክንከታተሎም ክንኽእል ኣለና ነዞም ቆልዑት። ምኽንያቱ መብዛሕትኦም ኣብዚ ዕድመ እዚ ብጣዕሚ ብጅንጂቫይትስ ይጥቅዑ እዮም፣ እቲ ግቡእ ስለ ደየፅርይዎ። ስለዚ፣ ኣብ ገዝኦም ቀፃሊ ከፅርይዎ ኣለዎም፣ ዋላ ሕክምና መፂኦም እውን ክሕፀቡ ይኽእሉ እዮም። ኣብ መወዳእታ፣ ምስዚ ኣርእስቲ እዚ ኣተሓሒዝኪ መዛዘሚ ክትገብርልና፣ ከምቲ መእተዊ ዝገበርክልና መዛዘሚ ክትገብሪ ግዜና፣ ኪልና ስለ ዘለና፣ ምስ ሕማም ናይ፣ ብሓፂሩ ሲ ልክዕ ከምታ መእተዊ ዝገበርክልና ሲ መዛዘማ ክትገብርልና ነታ መደብ። ሕራይ፣ ሕማም ግርፃን ቀንዲ ካብቲ ኣሰካፊ ሕማም ኣብ ሕብረተሰብ ኮይኑ ዘሎ እዩ። ከምቲ ዝበልናዮ ኣመጋግባና፣ ውሽጣዊ ኣመጋግባ፣ ውሽጣዊ ሕማም፣ ኣብ ኣፍና ዘለዉ ባክቴርያ። ስለዚ እቲ ጠንቆም ብዙሕ ስለ ዝኾነ ካብቲ ኣሰካፊ ሕማም ኮይኑ ዘሎ ስለ ዝኾነ፣ ቀፃሊ ፅርየት ስኒ ብራሽ ጌርና ቀፃሊ ክነፅርዮ ኣለና። ተረፍ መግቢ ኣብ ኣፍና ክነትርፍ የብልናን። ምኽንያቱ እቲ ጁባ ዋላ ክፈጥር ከሎ እቲ ግርፃን፣ እታ ጁባ ክንብላሲ እንታይ እያ? ኣብቲ ግርፃን ትፍጠር መእከቢ ተረፍ መረፍን ባክቴርያን እያ። ስለዚ ኩሉ ግዜ ናብ ከምኡ ስቴጅ ክንበፅሕ የብልናን። ቀፃሊ ኣስናና ብፅርየት ክንሕዞ ኣለና። መድመይቲ ወይ ዝኾነ ዘይንቡር ነገር ክንርኢ ከለና ከዓ ናብ ሕክምና ክንከይድ ኣለና። ኣዚና ነመስግነኪ ዶክተር ዓሊ እብራሂም መዓልም፣ ሓኪም ስኒ፣ ስለቲ ዝሃብክና መብርሂ። ኣብ ቀጻሊ እውን ከምዚ ዓይነት ኣርእስቲ ምስ ስኒ ዝተሓሓዝ፣ ክንራኸብ ተስፋ ንገብር። የቐንየልና። የቐንየልና ስለ ዝኸበርኩም ተኸታተልቲ መደብና፣ ንሎሚ ኣዳሊናዮ ዝነበርና መደብ ዶክተራት ኣብ ስቱድዮ ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብካልእ ኣርእስቲ ክሳብ ንራኸብ ድሓን ቀኒ።